ንኻልእ መዓልቲ ሳጋ ጌርና ኣለና ይብሉ። ድሕር ውሕድ ኢላ ሳብ ማለት እዩ። ሎማዓንቲ ውሕድ ኢላ ዘላ ኣብዚ፣ ናይ እግዚኣብሔር መንፈስ ግን ብኣንጻር እዩ። ኣሜን። ናይ እግዚኣብሔር መንፈስ ብኣንጻር እዩ። ኣብ ኳንቲቲ እግዚኣብሔር ኣይእመንን እዩ፣ ኣብ ኳሊቲ ዝእመን። ምሽ? ኳንቲቲ ማለት ብዝሒ ማለት እዩ። ኣብ ብዝሒ እግዚኣብሔር ኣይእመንን እዩ፣ ኣብ ብቕዓት እዩ ዝእመን። ናይ እግዚኣብሔር መንፈስ ከምኡ እዩ። የሱስ ኣብ 5,000 ሰባት ኣይእመንን እዩ፣ ኣብ 12 እዩ ዝእመን። ካብቶም 12 እውን ሰለስተ ሰለስተ እዩ ዝእመን። ምሽ? 5,000 ነይሮም። ካብቶም 5,000 ግና ኣብ 12 ልቡ ዓሪፉ። ካብቶም 12 ኣብ ሰለስተ። ነቶም ሰለስተ ሒዞም ከይዱ ምሽ? ናብቲ ከረን ከይዱ ምሽ? ክብሪ ኣቦኡ ክረአ ከሎስ ናብቶም ሰለስተ እዩ። ደቂ ዘብዴዎስ ክልቲኦም፣ ጴጥሮስ ከኣ። ምሽ? ሕጂ ናይ እግዚኣብሔር መንፈስ ዘሐጉሰካ ኣብ ብዝሒ ኣይኮነን፣ እንታይ ደኣ? ኣብ ብቕዓት እዩ። ኢየሱስ ጎይታ እዩ። ስለዚ ብቑዓት ስለ ዝኾንኩም ተሓጎሱ። ኣነስ ብቑዕ እየ እስኪ በሉ። በቃ ኣነ ብቑዕ እየ። ነታ መንግስቲ ኣነ ብቑዕ እየ። ነታ መንግስቲ ኣቦይ ኣነ ብቑዕ እየ። ጋድ ብለስ ዩ ዳኒ ሓወይ። ሃሌሉያ። ስለዚ ብቑዓት ብምዃንኩም ተሓጎሱ። ኢየሱስ ጎይታ እዩ። ኣሜን። ናይዛ ዓዲ ባቡር እውን ከምኡ እያ። ምሽ? እዛ ባቡር ድሕር ሪኢኹማ? በቃ ንመን ሒዛ ትኸይድ? ነቲ ትኽዝ ዝበለ ሒዛቶ ትኸይድ ድያ? ነቲ ንብረቱ ኣብ ገዛ ረሲዑ ድሓር መፍትሕ ከምጽእ ድምለስ ገለ መለ ሒዛቶ ትኸይድ ድያ? ነቲ ተቐሪቡ ዝጸንሐ ሒዛ ትኸይድ። ስለዚ ኣብታ ባቡር ተሰቒልኩም ኣለኹም። ኣብታ ናይ ባቡር ናይ የሱስ ተሰቒልኩም ኣለኹም። ኢየሱስ ጎይታ እዩ። ፕሬዝ ጋድ። ስለዚ ባህ ክብለና ይግባእ እዩ። ክልተ ካብ ክልተ ንላዕሊ ምስ ተእከቡ፣ ምስ ድማ ምስ ተሰማምዑ፣ ኣነ እንታይ ኢሉ? መንፈሰይ ኣብ ማእከልኩም ኣሎ። ስለዚ መንፈስ ኣምላኽ ኣብ ማእከልና እዩ፣ በዚ ባህ ክብለና ይግባእ እዩ። ፕሬዝ ጋድ። ኢማክሮ። ሎማዓንቲ ንመሃሮ እንካ ንሪኦ፣ መቐጸልታ ናይ ብቐዳማይ፣ ብቐዳማይ እንታይ ጌርና ነርና ኣብቲ ቃል ኣምላኽ ሒዘሉ ዝነበርኩ፣ ናብቲ ዝጥምተካ ጠምት ዝብል ቃል ተኻፊልና ነርና። ሕጂ እውን ናቱ መቐጸልታ ኢና ክንመሃር። ኣምላኽ ይመስገን። ኣብ እብራውያን፣ ካብ እብራውያን 12 ካብ ፍቕዲ 1 ስጋብ ፍቕዲ 3 ሒዝና ከነንብቦ ኢና። እብራውያን 12 ካብ ፍቕዲ 1 ስጋብ 3 ዘሎ ጌርና ክንከይድና። እንታይ ይብል ኣብዚ? ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክርነት ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ካብ ትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ ንጠምት። ምእንቲ ከይንደክምን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ ይብል። ኣምላኽ ይመስገን። ኢየሱስ ጎይታ እዩ። ኣብዚ እንታይ ናብቲ ዝጥምተካ እንታይ ጠምት። ንሕና ክንጥምቶ ዝግብኣና ናብቲ ዝጥምተና ኢና። ኣምላኽ ይመስገን። ናብ ካልእ ክንጥምት ኣይተጸዋዕናን ኢና። ምሽ? ክርስትያን ናብ ካልእ ክጥምት ኣይተጸውዐን። ሓንሳእ ንጎይታ ምስ ተፈለና ዕላማና መን እዩ? የሱስ እዩ። ዋላ ክንወጽእ ከለና እንታይ ኢና? ኩላትና ክንወጽእ ከለና ካብ ዓለም እንታይ ኢና ክሳይ ጌርና? ኮንፈስ ጌርና። ኣነ ንዓለም እንታይ ገብራ ኣለኹ? ኣኸዳ ኣለኹ። ከምኡ ዘይበለ ኣሎ ድዩ? ሎማዓንቲ ከነብሎ ኢና። ከምኡ ዘይበለ ኣሎ ድዩ? ኣነ፣ ምሒላ እያ ኩላ። ከምዚ ናይ ሰባ ምሒሎማ እዮም፣ እ? ሕጂ ኣነ ንዓለም እንታይ ገብሮ? ይኽሕዳ ኣለኹ። ንሰይጣን ይኽሕዶ ኣለኹ። ካልእ ከ መን ክሒድና ኢና? ሳልሳይ ዝዝክሮ። ንዓለም፣ ንሰይጣን፣ ንስጋ። ስጋ ከ እንታይ ጌርና ኢና? ክሒድና ኢና። ስጋ ከ ነግራም ረንግራም እዩ። ሕጂ ንስጋ እንታይ ገይሩ? ክከሓድ ክኽእል ኣለዎ። ስለዚ ነዚኦም ሰለስተ ኢና ክሒድና ወፂና ኢና። ንዓለም ሓደ፣ ካልኣይ ንሰይጣን ልዕሊ ኩሉ፣ ሳልሳይ ከ ስጋ እውን ምናስ ሰይጣን ይበር ሰይጣን እዩ። ንዑኻ ትኽሕዶ ኢኻ። እምበር ከምኡ ገይሩ ሰይጣን ክሰርሕ ስለ ዝኽእል ማለት እዩ። ስለዚ ንዕኡ ክሒድና ዝወፃና ሰብ ስለ ዝኾንና ኩሉ ግዜ እንጥምቶ ንሕና ንመን ንጥምት? ንየሱስ ኢና ንጥምት፣ ነቲ ዝጥምተና። በርካ ኣዒንቲ እግዚኣብሔር ኩሉ ግዜ እንታይ እዩ? ናብ ጻድቃን እዩ። ሕጂ ኣዒንቲ እግዚኣብሔር ኩሉ ግዜ ናብ መን እዩ? ናባና ማለት እዩ። ጻድቃን ማለት ንሕና ማለት እዩ። ጻድቃን ማቸም ገብርኤል ሚካኤል ኣይንብልን ኢና፣ እ? ከምቶም ካልኦት። ጻድቃን ማለት መን እዮም? በዓል ተሜ እዮም፣ በዓል ፍረዝጊ እዮም፣ በዓል ሽመንዲ እዮም፣ እ? ጻድቃን ንባስ ንሕና ኢና። ካልእ ጻድቕ የለን ሕጂ። ንኻልእ ጻድቕ ኢናስ ኣይነላግቦን ኢና። በዓል ዳኒ እዮም ጻድቃን፣ እ? ኩላትኩም። ኢየሱስ ጎይታ እዩ። ኣዒንቲ እግዚኣብሔር ናብ መን እዩ? ናብ ጻድቃን። እስኪ ንጻድቕ ይበሉ። ኣነ ጻድቕ እየ። ትብዓት ዘይብሉ እዩ ዝርኢ ዘሎ። እስኪ ኣነ ጻድቕ እየ። ኣነ ጻድቕ እየ። እንድዒ ምስ ሞትና ኢና ንፍለጥ ገለ ከይትብልኒ ኢለ። ዝጠራጠር ኣሎ ድዩ? ዝጠራጠር ኣሎ ጻድቕ ምዃኑ? ሄኖክ ትጠራጠር ዲኻ? እስከ ኣነ ጻድቕ እየ እስኪ በሉ። ኣነ ጻድቕ እየ። ኣነ ብክርስቶስ ደም ዝተሓጸብኩ ሰብ እየ። ስለዚ ኣብ ኣቦ ፍቱው እየ። ኣቦ ንዓይ ክርእየኒ ከሎ በቃ ብህግ እዩ ዘብለኒ። ፕሬዝ ጋድ። ስለዚ ንሕና ተፈተውቲ ኢና። ሓደ ነገር ክንፈልጦ ዘለና ንሕና ተፈተውቲ ኢና። እግዚኣብሔር ንዓና ክርእየና ከሎ ተትፈልጦ ወይ ኣሜዚንግ በቃ ባህ እዩ ዝብሎ ከምዚ ዓይነት ጠጠጠጠጥ እዩ ዝብል። ርኢኹም ኢኹም ሓንቲ ደም ዝሓረሰት ንወዳ ክትሪኦ ከላ እንታይ ትኸውን? ብጣዕሚ እያ ትሕጎስ። በቃ ክትሪኦ ከላ ሕጉስ ትብል። ጻዕራ ኣይትዝክሮን እያ። መከራ ኣይትዝክሮን እያ። ሕማማ እውን ኣይትዝክሮን እያ። ዝሓለፈቶ ቀስ ኢላ ትኸዶ ዝነበረት በቃ ትጻዕሪ ዋላ ክትድቅስ ከላ ብጸጋም ጥራይ ብየማን ጥራይ ትድቅስ ከላ ኣይትዝክሮን እያ። መዓልቲ እንታይ ትገብር ሽዑ? ንወዳ ዝረኣየትሉ እንኳን ጓላ ዝረኣየት እንታይ ይኸውን? ሕጉስ ትብል። ስለዚ የሱስ ክርስቶስ ክስቀል ምስ ተሰቕለን ገለመለን ኣቦ ንዑ ምስ ሕለፎሲ እቲ ጻዕሪ ናይ ክርስቶስ ብድሕሪ ኣይዝክርን። ንዓና ርእየኒ ክርኢ ከብለና ከሎ ብክርስቶስ ገይሩሲ ሕጉስ እዩ ዝብል። ደስ ደስ እዩ ዝብሎ። ኣምላኽ ይመስገን። ስለዚ ንሕና ዝተፈተና ሰባት ኢና። ኣምላኽ ይመስገን። እንታይ ይብል ኣብዚ ሕጂ? ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገስን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚያን የሱስ ንጠምት። ሕጂ ናበይና ንጥምት ክንብል ከለና ኣብዚ ናብቲ ጀማሪ እምነትናን ደምዳሚ እምነትናን ዝኾነ ክርስቶስ እንታይ ይገብር? ንጠምት። ንሕና ኦረዲ ወፂና ጀሚርና ኢና እምነት። እምነትና ተጀሚሩ እዩ። ኣብ ጉዕዞ ኢና ዘለና። ኣምላኽ ይመስገን። ኩላትና ካብታ ጎይታ ዝተቐበልና መዓልቲ እቲ ጉዕዞ ናትና ተገይሩ ተጀሚሩ እዩ። ካብቲ ጀማሪ እያ ትብል ምሽ? ጀማሪ ክርስቶስ እዩ። ጀሚርና እቲ ጉዕዞ። ደሓር ግን እንታይ ዝብል ኣሎ? ናብቲ ደምዳሚ እያ። ድምዳሚ ግን ብሕጂ እዩ ዘሎ። ምሽ? ብሕጂ ኢና ንኸይድ ኢና ዘለና፣ ንጓዓዝ ኢና ዘለና። እዚኣ ዘለና ጉዕዞ ንጓዓዝ ኢና ዘለና። ከይድና ዓሚ ነርና፣ ቅድሚ ዓሚ ነርና፣ ቅድሚ እንዳተጓዓዝና፣ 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 ገሊኦም ናብ ኣቦኦም ከይዶም፣ ንሕና ንጓዓዝ ዘለና፣ ገሊኦም ናብ ኣቦኦም ከይዶም፣ ደሓር ንጓዓዝ፣ ገሊኦም ናብ ኣቦኦም ክኸዱ እዮም፣ ክጓዓዝ እዮም፣ ናብ ኣቦኦም፣ ደሓር መጨረሻ ክመጽእ እዩ። ስለዚ እንታይ ነው? ናብቲ መጀመርታን መደምደምታን ዝኾነ ክርስቶስ እንታይ ንጠምት። ክንጥምት ኮና ናብቲ መደምደምታ ንጥምት። ኣብ ልዕሊኣ ዘና እንታይ ተጻሒፋ ኣላ ኣብዚ? ካብ ፍቕዲ 1 ማለት እዩ። ምእንቲ ንሕና ድማ ብኽንድዚ ዝኣክል ደበና ምስክርነት ተኸቢብና ኮለና፣ ንኹሉ ዝኸብደናን ዝጠብቀናን ሓጢኣት ነርሕቕ። ነቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ካብ ትዕግስቲ ንጉየ። ሕጂ ሕንጻጽ ኣሎ ማለት እዩ። ካልእ መንገዲ ሕንጻጽ ኣሎ። ኣብቲ ልዕሊ ዘለና ሕንጻጽ እያ ትብል። ኣብቲ ኸ ጀማሪ ደምዳም እንታይ ድሕሪያ ዘላ ንጠምት ትብል። ሕጂ ሕንጻጽ እንድሕር ኣሎ ካልእ እንታይ ኣሎ ማለት ዕላማ ኣሎ ማለት እዩ። ንኣብነት እዚኦም ጎየይቲ ኣብታ ናይ መጣበሻ ሓንቲ ሕንጻጽ ኣላ ምሽ? ሕንጻጽ ኣላቶም። ሕጂ ክጎዩ ከለዉ ንመን እንዳዘከሩ እዮም? እንኳን ንመን ሜዲቴት እንዳገበሩ ዝጎዩ? እቲ ሕንጻጽ። በቃ እሳ እቲ ዕላምኦም። እታ ናቶም ሞልሲ እቲ ሕንጻጽ እያ። ስለዚ ኣብ ቅድሜኻ ሓደ ሕንጻጽ እንድሕር ዘየለስ ጉያኻሲ ኮንትነት እዩ። ኢየሱስ ጎይታ እዩ። ኣብ ቅድሜኻሲ ሓደ ሕንጻጽ እንድሕር ዘይቀመጥናሲ እንድሕር ሲና ንጎይ ድሕር ኣለና ኮይና ጉያና እንታይ እዩ? ኮንቲ እዩ። ሕጂ ስለዚ ኢና ድማ ሕንጻጽና ክርስቶስ የሱስ ይኹን ኢልና ንዛረብ ዘለና። ናትና ሕንጻጽ ክርስቶስ የሱስ እዩ። ኣምላኽ ይመስገን። ስለዚ እንታይ ኢሉ? በቃ ናብቲ ጀማርን ደምዳሚን ዝኾነ ክርስቶስ እንታይ ንግበር? ንጠምት። ሓደ መዓልቲ ሙሴ ከምኡ ኢሉ። ሙሴ ክሳይ ሰሪሑ፣ ኣልትራ ሰሪሑ፣ እዚ መሰውኢ ሰሪሑ፣ መሰውኢ ሰሪሑ፣ መሰውኢ ምስ ሰርሐ ሰሪሑ እንታይ ኢሉ ሽዑ ሽም ኣውፂእሉ? እንድሕር ርኢናዮ ኣብ ዘጸኣት 17ን 15 ኣለኩም። እሱ እንታይ ኢሉ? ዘጸኣት 17 እቲያ መሰውኢ ምስ ሰርሐ ሽዑ እንታይ ኢሉ ሽም ሂብዎ? እግዚኣብሔር ሰንደቕ ዓላማ እዩ። ሰንደቕ ዓላማ ትፈልጡ ኢኹም ኩላትኩም ምሽ? ኣብቲ ናይ እንግሊሽ ባነር እዩ ዝብል። ባነር ሓደ ዝጥቃዕ ነገር ማለት እዩ። ኣብ ቅድሜኻ ዝጥቃዓልካ ማለት እዩ። ሕጂ እንታይ ኢሉ? ዕላማኡ ሰንደቕ ዓላማ እውን ትፈልጡ ኢኹም። በዚ ናይ ትምህርቲ ዓለም ስለ ዝመጻና ሰንደቕ ዓላማ ትሰቐል ገለ ክብሉ ሰሚዕኩም ኣለኹም። ባንዴራ ናይ ኤርትራ ክስቀል ከሎ ማለት እዩ። ኩላትና ንፈልጦ ኢና። ሓደ ዘንበልብል ማለት እዩ። ሕጂ እንታይ ኢልዎ? ሕጂ መሰውኢ ማለት ኩሉ ግዜ እንታይ ትገብሮ ማለት እዩ? ናይ እግዚኣብሔር ነገር ጥራይ ዝውረየሉ ቦታ ማለት እዩ። ናይ ኣምላኽ ነገር ጥራይ ዝዝንተሉ ቦታ ማለት እዩ። ሕጂ መሰውኢ ምስ ሰርሐ፣ ሰዊ ጥራይ መሰውኢ ሰሪሑ ጠጠው ኣይበለ። እንታይ ኢልዎ ሽዑ ሽም? እግዚኣብሔር እንታይ ኢሉ? ሰንደቕ ዕላማ እዩ። ካልእ ዕላማስ ኣይፈልጥን እየ ማለት እዩ። ካልእ ነገርስ ኣይፈልጥን እየ ማለት እዩ። ካልእ መሰውእስ ኣይፈልጥን እየ ማለት እዩ። ብዙሕ መሰውኢ ይህሉ ኸውን እዩ። ናይ እግዚኣብሔር መሰውኢ ኣሎ፣ ናይ ካልእ መሰውኢ እውን ክህሉ ይኽእል ክኸውን እዩ። ሙሴ ግን ኣብዛ ዝብለና ዘሎ እግዚኣብሔር እንታይ ኢልዎ? ሰንደቕ ዕላማ እዩ። በቃ ናትና ሰንደቕ ዕላማ መን እዩ? ክርስቶስ ኢየሱስ እዩ። ኣምላኽ ይመስገን። እስኪ የሱስ ሰንደቕ ዕላማ እዩ እስኪ ንበል። የሱስ ሰንደቕ ዓላማ እዩ። ሎም መዓልቲ ንየሱስ ኣብ ህይወተይ፣ ኣብ ናብራይ፣ ኣብ ጉዕዘይ፣ ኣብ ትምህርተይ፣ ኣብ ምእታወይ፣ ኣብ ምውፀይ ሰንደቕ ዓላማ ክገብሮ እየ። ፕሬዝ ጋድ። ገለ ገለ እንድሕር ሰብ እንኳ እንድሕር ኣማኒ እንኳ ናይ እግዚኣብሔር ሰብ ሰንደቕ ዕላሙ እንድሕር ካብ እግዚኣብሔር ወፂኡ ካልእ ሰንደቕ ዕላማ ክገብር ብግዲ እዩ። ሕጂ ክልተ ሰንደቕ ዕላማ እዩ ዘሎ። ሓደ ሰብሲ ናፃ ሰንደቕ ዕላማ ዝበሃል ሲ የለን። ዝኾነ ሰብሲ ናፃ ዝበሃል ሲ የለን። ሓደ ሰብ ምስ ኣምላኽ እንድሕር ዘየሎ ኮይኑ ምስ ሰይጣን ኣሎ። ሓደ ሰብ ካብ ምስ ሰይጣን እንድሕር ዘየሎ ኮይኑ ምስ ኣምላኽ ኣሎ። ኣብ ሓዲስ ኩሉ ክእል ኣለዎ። ሳልሳይ ዝበሃል ሲ ኦፕሽንስ የለን። ሕጂ ሓደ ሰብ ንእግዚኣብሔር እንድሕር ሰንደቕ ዕላሙ ዘይገብሮ፣ እንኳ ናይ እግዚኣብሔር ነገር እንድሕር ዘይቀደመ እንድሕር ኣሎ ኮይኑ፣ እንኳ ናይ እግዚኣብሔር ነገር ጥራይ እንድሕር ዘይርኢ እንድሕር ኣሎ ኮይኑ፣ ናብቲ ሓደ ተገይርሎ ማለት እዩ። ሰንደቕ ዕላሙ ኣቐሚጡ ኣሎ። ኢየሱስ ጎይታ እዩ። ስለዚ መጽሓፍ ቅዱስ ዋላ ክዛረብ ከሎ ሲ ኣብ መዝሙር 121 እንታይ ኢሉ፣ ድሕር ከነቦ ንኽእል ኢና። ኣዒንተይሲ ናብ ኣኽራን እጥምት ኣለኹ ኢሉ፣ እሺ፣ ረድኤትሲ ካበይ ድመጽእ ኢሉ። ሕጂ ሰብ ካብ እግዚኣብሔር እንድሕር ዓይነቱ ኣልዒሉ ናብ ኣኽራን እዩ ዝጥምት። ሓደ እውን ናብ ኣኽራን ኢኻ ትጥምት፣ እውን ናብ እግዚኣብሔር ትጥምት። ሕጂ ሰብ ዓይነቱ ካብ ናይ እግዚኣብሔር ነገር ከልዕል ከሎ፣ ንኣብነት በቃ ኣነ ረድኤተይ በቃ ካብ ስጋይ ክትብል ድሕር ጀሚርካ፣ ኣነ ረድኤተይ ካብዚኦም ሓለፍቲ፣ ወዲ ሓለፍቲ ምስኦም ከምዚኣ ከምዚኣ ኢለ ክሓልፋ ድሕር ኮንካ፣ እንኳ ኣነ ኣዒንተይ በቃ ኣብ ደቀይ ድሕር ትብል ኮንካ፣ ኣነ ኣዒንተይ ኣብ ኣሕዋተይ ጥራይ ዘሎ ኢልካ፣ እንኳ ኣዒንተይ ኣነ ኣብ ስጋይ እንኳ ኣብ ገንዘበይ ትብል ኮንካ ሲ ካብ ናይ እግዚኣብሔር ኣሊኻ ኣለኻ ማለት እዩ። ሕጂ ሰብሲ ሰንደቕ ዕላሙስ ንክልተ ነገር ገብር ኣይክእልን እዩ። ኣብ ሓደ ናይ ዓለም ነገርን ኣብ ናይ እግዚኣብሔር ነገር ሲ ክልተ ሰንደቕ ዕላማስ እንኳ ክልተ መስዋእቲ ክትገብርስ ኣይትኽእልን ኢኻ። ወይ ናብ ናይ እግዚኣብሔር ሰብ ክህሉ ኣለዎ፣ እውን ካብ ናይ ዓለም ክህሉ ክእል ኣለዎ። ስለዚ እንታይ ኢሉ? የዒንተይ ናብ ኣኽራናስ የልዕል ኣለኹ ኢሉ። ሽዑ ግን ረድኤተይ ካበይ ድመጽእ ኢሉ? እዚ ዘማራይ ሽዑ ምልስ ኢሉ። ረድኤተይ እንታይ ኢሉ ሽዑ? ካብ እግዚኣብሔር ጥራይ እዩ ዝመጽእ ኢሉ። ኣምላኽ ይመስገን። ሕጂ ረድኤትና ካብ ኣምላኽ ጥራይ ዝመጽእ፣ ኣምላኽ ይመስገን። እስኪ ረድኤተይ ካብ እግዚኣብሔር ጥራይ እስኪ ንበል። ረድኤት ካብ ኣኽራን ኣይመጽእን እዩ። ረድኤት ካብ ኣኽራን ኣይመጽእን እዩ። ኣነ ሎማዓንቲ በስረኩም ኣለኹ። ረድኤት ካብ ኣኽራን ዋላ ድሕሪ መጺስ ድሕሪ ጭንቀት ኣላታ። ድሕሪ ጓህ ኣላታ። ኢንሻኣላህ ዋላ ዝኾነ ነገር እኳ ተሳልጥ ትኽእል ኢኻ። ብጉባ ሳልጦ። ምሳኻ ጭንቀት መጻካ፣ ምሳኻ ጓህ መጻካ፣ ምሳኻ ሕማም ትኣትወካ ገዛኻ፣ ምሳኻ መከራ መጻካ፣ ምሳኻ ጸበባ መጻካ። ብድኾነ ነገር ከተሳልጦ ትኽእል ኢኻ። ኣብዛ ምድሪ ብድኾነ እዚኦም ድህፍትሙ እንታይ ኢሉ? ብገለ ክሃፍትሙኻ እዮም። ዝሰርቁ ዋላ ሰሪቆም እዮም ክህፍትሙ፣ ዋላ ገለ ክህፍትሙ ይኽእሉ እዮም። ገለ መረ ገብር ኢኻ። ነገር ግና ምስኣ እንታይ እቲኦም ቤትካ ጸበባ፣ ሽግር፣ ሕማም፣ ቃንዛ፣ ኣውያት። ስለዚ ኢየሱስ ጎይታ እዩ። ስለዚ ኣዒንትና ኩሉ ግዜ ናብ ክትጥምት ኣለዋ ማለት እዩ። ናብ ክርስቶስ የሱስ። እምበር ከ ንሱ ብርሃንና፣ ንሱ ድምቀትና። ኣምላኽ ይመስገን። ፕሬዝ ጋድ። ዋላ እንድሕር ርኢና፣ እቲ ሰብ ሓንሳ ሓንሳ ካብቲ ናይ እግዚኣብሔር ምጥማት እንድሕር ኣቋሪጹ ናብ ካልእ ምጥማት እዩ ዘላግስ። ደቂ እስራኤል ንሪኦም ኢና። ደቂ እስራኤል ኩሉ ንሪኦም ኢና። ደቂ እስራኤል ሓደ መዓልቲ ሙሴ ናብቲ ከረን ምስ ደየበ ከይዱ፣ ሙሴ ቀጻሊ ናይ እግዚኣብሔር ነገር ከምዚ ኣንትዩ ዝበልናዮ፣ እግዚኣብሔር ሰንደቕ ዓላማ እዩ ሰይምዎ ነቲ መሰዊ። ስለዚ ሙሴ ኩሉ ግዜ ነቲ መሰዊ እዩ ዝጥምቶ። ኦልወይስ። ስለዚ ሙሴ ትሪኦ ክቁጣዕ ትሪኦ ኢኻ ሙሴ። ክጉይ ትሪኦ ኢኻ ሙሴ። ክባሳጭ ትሪኦ ኢኻ ሙሴ። እታ ሓሪቑ በቃ ቤተ ገይሩ ትዋዕዎ ኣይትሪኦን ኢኻ። ምኽንያቱ ዕላሙ እግዚኣብሔር እዩ። ኣምላኽ ይመስገን። ዕላሙ እግዚኣብሔር ዝኾነ ኣይባሳጭን እዩ። ዕላሙ እግዚኣብሔር ዝኾነ ኣይጎይን እዩ። ዕላሙ እግዚኣብሔር ዝኾነ ኣይቁጣዕን እዩ፣ ዝኾነ ዘይከውን። ዕላሙ እግዚኣብሔር ዝኾነ ብዝኾነ ኣይቅየምን እዩ። ዕላሙ እግዚኣብሔር ዝኾነ ብዝኾነ ኣይበኣስን እዩ። ዕላሙስ እግዚኣብሔር እዩ። ኢየሱስ ጎይታ እዩ። ስለዚ ሙሴ ኩሉ ግዜ ዕላሙ እግዚኣብሔር ስለ ዝኾነ ናብቲ ከረን ደይቡ፣ ክብሪ ኣምላኽ ርእዩ፣ ሓይሊ ኣምላኽ ርእዩ፣ ጽድቂ ኣምላኽ ርእዩ። ደቂ እስራኤል ግና ብኣንጻሩ ሙሴ ክድይብ ከሎ ኣዒንቶም ካብ ናይ እግዚኣብሔር እንድሕር ኣዝቢሎም፣ ኣዒንቶም ናብ መን ይኣትዩ ሽዑ? ናብ ጣዖት እዩ። ገሪሞም። ናብ መን ይኣትዮም? በቃ ንምራኽ ግበረና ኢሎም ንመን እዩ? ንሓው ሙሴ፣ ንኣሮን። ሕጂ ሰብ ይዕንቱ ካብ ናይ እግዚኣብሔር ከዝብል ከሎ፣ ይዕንቱ ኣበይ ንጸንሓ? ኣብ ካልእ። ኣብ ጣዖት እዩ ንጸንሓ። እንኳ ኣብ ምራኽ እዩ ንጸንሓ። ስለዚ ደቂ እስራኤል ሙሴ ጣዕ ምስ ኣበለ፣ ካብቲ ናይ እግዚኣብሔር ምስ ዓለዉ፣ ኣብ ናይ ዳጎን እንኳ ኣብ ናይ በዓል እንኳ ኣብ ናይ ጣዖት ክጸንሑ ንርኢ። ስለዚ ሰብ ብባህሪኡ ኣብ ሓደ ቦታ እንኳ ኣብ ናይ እግዚኣብሔር እንድሕር፣ ንኣብነት ሓደ ክርስትያን እንዳደኸመ ክኸይድ ከሎ፣ ኣዒንቱ ካብ ናይ እግዚኣብሔር እንድሕር እንዳውፀ እንድሕር ኮይኑ፣ ኣብ ካልእ፣ ይዕንቱ ግን ኣብ ካልእ ኣሎ፣ ናይ ግድን እዩ። ኣብ መንጎ ዝበሃል የለን። ሓደ ክርስትያን እንዳደኸመ፣ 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 እንዳደኸመ ክኸይድ ከሎ፣ ፈትዩ ጸሊኡ ሲ ኣብ ሓደ ሳለ ኣዒንቱ። እምበር ካብ ናይ እግዚኣብሔር ነገር ክትወፅእ ከለኻ ካልእ ጽበየካ መንግስቲ ኣላ ኣብዚ። ካልእ መንግስትስ ክትጽበየካ ኣብኡ ኣለኻ። ካብታ መንግስቲ ክትወፅእ ከለኻ ኸዓ ኣብ ናይ እግዚኣብሔር መንግስቲ ኣለኻ። ስለዚ ሰብ መንጎ መንጎ ዝበሃል የለን። ወይን ኣብ ሓደ እዩ ኣሎ ማለት እዩ። ኢየሱስ ጎይታ እዩ። ስለዚ ደቂ እስራኤል ክንሪኦም ከለና ኣብዚ ሙሴ ናብቲ ከረን ምስ ደየበ ኦረዲ እሶም ከኣ ካብ ኣምላኽ ምስ ዘበሉ በቃ ንዓና ዝመርሓና ምራኽ ግበረልና ኢሎም ሓደ ምራኽ ዝመርሖም እኳ ሰንደቅ ዓላሞም ዝኾነ ሒዞም ማለት እዩ። ምራኽ ምራካ ምራኽ እዩ ትፈልጡ ኢኹም። ኢየሱስ ጎይታ እዩ። ደጉየካ እንታይ ድዩ? ካብ ዓይንትኻ ካብ ናይ እግዚኣብሔር እንዳውደካ ትሄድ ከለኻ ናብ ምራኽ ኢኻ ተላግስ። ምራኽ ከኣ ወርቅኻ እዩ ዝወስድ። ደቂ እስራኤል ኮይኖም ወርቆም ወሲድዎ እዩ፣ ብሩሮም ወሲድዎ እዩ፣ ስልማቶም ወሲድዎ እዩ፣ ኩላ ወሲድዋ። ኩላ እንታይ ነው እግዚኣብሔር ግብፃውያን ሲ ናይቲ ዝገፍዑኹም ኣነ ብሞጎስ ከውፃኩም እየ እሞ ካብ ዝኾነ እቲ ኣብ ከባቢኹም ዘሎ ወርቆምን ገለም ተለቅዑ ሒዝኩሞ ካብ ውፅኡ ኢልዎም። ብምሉእ ከዓ ሒዞሞ ወፂኦም። ሕጂ እንታይ ብለና መፅሓፍ ቅዱስ? ንግብፃውያን ድማ ገፈፍዎም ይብለና። ገፊፎሞም እዮም። ምክንያቱ ናይ እግዚኣብሔር እንታይ ሞጎስ ምስ ረኸበሱ ብምሉእ ሒዞሞ ንብረት ወፂኦም እዮም። ደሓር ግን ናብ በረኻ ምስ ወፁ ግና ይዕንቶም ካብ ናይ እግዚኣብሔር ምስ ኣልገስዎም ናብ እዚ ጣዖት ምስ ገበርዎ ሙሴ እንታይ ኢሎም ሽዑ? በሉ እዚ ጣዖት ክሰርሓልኩም ድሕር ኮይነ፣ እንኳ እዚ ምራኽ ክሰርሓልኩም ድሕር ኮይነ፣ ብምሉእ ዘለኩም ወርቅኹም፣ ብሩርኩም፣ ንብረትኩም ሃቡኒ ኢሉ። ተማን ኢሎም ብምሉእ ዝዘመትዎ እቲ ናትና ዝብልዎ ናይ እግዚኣብሔር ነገር፣ እቲ ክቡር ዝብልዎ፣ እቲ ብሉጽ ዝብልዎ፣ እቲ ናትና ዝብልዎ ብምሉእ ንሙሴ ረኪቦም ምራኽ ተሰሪሑ ሽዑ። ስለዚ ምራኽ እንታይ ዝገብረካ? ብምሉእ ነገርካ እዩ ዝወስድ። ኣዒንትኻ ካብ ናይ እግዚኣብሔር ከልግሳ ከለዋ፣ ናብ ምራኽ ክመጻ ከለዋ፣ ምራኽ ኣይገድፈልካን እዩ። ወርቅኻ ወስዶ፣ ወርቅኻ ወስዶ፣ ብሩርካ ወስዶ፣ ንብረትካ ወስዶ። ጥዑም ኣትሪፎ። ኣብኣ ተጻሕፈት ኣላ፣ ምሽ? ወርቆም ሃቡኒ ኢልዎም እዩ፣ ብሩርኩም ሃቡኒ ኢልዎም እዩ። ብምሉእ ወሲድዎ። ስለዚ ሰብ ኣዒንቱ ካብ ናይ እግዚኣብሔር፣ ስለዚ ኢና ኩሉ ግዜ ኣዒንትና ንዑ ጥራይ ክጥምት ኣለወን። በቃ ህይወትናስ ንዑ ጥራይ ክጥምት ኣለዎ። ብዘይ ብኣኻ ካልእ የብለን ክንብሎ ኣለና። ትንፋሰይ ኢኻ ንስኻ፣ ክብረይ ኢኻ ንስኻ፣ ኣሜን። ጉልበተይ ኢኻ ንስኻ፣ ዓይነይ ኢኻ ንስኻ ኢልና ንእግዚኣብሔር እንታይ ንገብሮ? ክንእመኖ ክንክእል ዘለና ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። ብኣንጻሩ ሙሴ እንድሕር ርኢኹሞ ግን ካብቲ ከረን ክወጽእ ከሎ እንዳንጸባረቐ ይወጽእ እዩ። እንድሕር ርኢኹሞ ኣብ ዘኍልቍ ኣብ ዘጸኣት 34:29 ሙሴ እንተ ርኢኹሞ እንዳንጸባረቐ ይወጽእ ምሽ? ምስ እግዚኣብሔር ዝውዕል እንዳንጸባረቐ እዩ ዝወጽእ። ምስ በዓል በዓል ዝውዕል ከ? እንኳ ምስ በዓል መራኽ ዝውዕል ከ? እንዳተዘምተ እዩ ዝውዕል። ዘለዎ እዩ እንዳተዘምተ ዝውዕል። ከምዚ እያ፣ ሃባ፣ ሃባ፣ ሃባ እያ ናይ በዓላት። ናይ እግዚኣብሔር ድሕር መጺኹም ግና ሙሴ ኣብቲ ከረን ምስ ወዓለ እንታይ ገይሩ መጺኡ? እንዳንጸባረቐ ይወጽእ እዩ። በቃ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሞገስ፣ ናይ እግዚኣብሔር ነገር ከቢብዎ ይወጽእ እዩ። ስለዚ ገጽካ ኣጎልብበልና የንጸባርቐና ኣሎ በጃኻ ስጋብ ዝብልዎ ማለት እዩ። ኢየሱስ ጎይታ እዩ። ስለዚ ኣብ ናይ እግዚኣብሔር ከምዚ ኣሕዋትና ዝብሎ ሓንበስ ውዒልካ እንተ ሓደርካ ኣይምኖን እዩ። እንታይ ጽገም እንታይ ህላውነትካ ኣብ ናይ እግዚኣብሔር ነገር በቃ ኣይጽገም እዩ ህላውነት። ኣብ ናይ ዓለም ድሕር ውዒልካ ኣብ ናይ ካልእ ውዒልካ ግና ጸበባ፣ ሽግር፣ ሓንሳ ሓንሳ ትውዕል ኢኹም፣ ምስ ዋላ ምስ ዓለማውያን ምስ ገለ ገለ ትውዕል ኢኹም። ዋላ ትውዕሉ፣ ዋላ ጽቡቕ፣ ዋላ ናይ ቢዝነስ ትውዕሉ፣ ዋላ ገለ ትውዕሉ፣ ምስ ወጻእ ገዛ ሸገርገር ትብል። እንታይ ደገ ሸገርገር፣ ገር፣ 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 ገር። እምበር እኮ ኮንትነት፣ ኮንቱ እንዲያ ክትዕሉ ኢልካ። መዓት ኮንትነት ኣለና፣ ብዙሕ ዘረባ መዓት ኮንትነት ኣለና። ምስ ኣሕዋትካ ትውዕል ከ ደስ ይብል ዝብለካ፣ ምስ ኣሕዋትካ መንፈስ ስለ ዘለዎ፣ ማራ ጥዑም ምሽ? በቃ ተወሃሃድ እያ ዝብለካ፣ ምስ ኣመንቲ ማለት እየ። ኣሕዋትካ ከለኹም። ሕጂ ደስ እዩ ዝብለካ። ሓደ ሓደ ግዜ ግን ውጽእ ክትብል ከለኻ ግና፣ ዋላ ኣብቲ ብዙሕ ዘረባ ስቃንጠመጥ ይሰኣን እንድዩ። እዚ ልብኻ ሰጎድ ይመጽእ። እንታይ ደኣ ገለ መለ ትብል። ኢየሱስ ጎይታ እዩ። ኣብቲ መንፈስ ኣምላኽ ዘይብሉስ ኣብኡ ሸገርገር እዩ ዘሎ። ኣብቲ መንፈስ ኣምላኽ ዘሎ ግን ኣብኡ እንታይ ዘሎ? ሓርነት እዩ ዘሎ። ኣምላኽ ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ድማ እንታይ ናብ እግዚኣብሔር ክንጥምት ዝግብኣና፣ ናብቲ እንታይ ጀማሪ እምነትና ደምዳሚ እምነትና እንታይ ንገብር እዩ? ንጠምት። ኣምላኽ ይመስገን። ስለዚ ሓደ መዓልቲ ኣብ ዘኍልቍ 21:4 ድሕሪ ርኢናዮ ናይ ሙሴ ደኣዘዞ፣ ንሙሴ ደኣዘዞ እግዚኣብሔር ኣለዉ ናይ ኣስራዚ ተመን ስራሕ ዝበሎ ማለት እዩ። ዘኍልቍ ዘኍልቍ 21:4 ድሕሪና ከበይትና ክነቦ ኢና። ካብ ከረን ሆሬብ ንምድሪ ኤዶም ክዘሩ ንባሕሪ ኤርትራ ኣቢሎም ተጓዓዙ። ነፍሲ እቲ ህዝቢ ኸኣ ብምኽያድ ዓቕሉ ኣጽበበት። እቲ ህዝቢ ድማ ኣብዚ እንጌራ የልቦን፣ ማይ ድማ የልቦን። ነዚ ፈኲስ እንጌራ ኸኣ ነፍስና መንያቶ እያ እሞ ኣብ በረኻ ክንሞት ከ ስለምንታይ ካብ ግብጺ ኣደይብኩምና? ኢሎም ኣብ ሙሴን ኣብ ኣምላኽን ኣብ ሙሴን ተዛረቡ። እግዚኣብሔር ከኣ ዝነዱ ኣትማን ናብ ህዝቢ ሰደደ። ነቲ ህዝቢ ድማ ነኸስዎም፣ ካብ እስራኤል ከኣ ብዙሕ ህዝቢ ሞተ። ሽዑ እቶም ህዝቢ ናብ ሙሴ መጺኦም፣ ኣብ ልዕሊ እግዚኣብሔርን ኣብ ልዕሌኻን ብምዝራብና ሓጢኣት ገበርና። ነዞም ኣትማን ከርሕቐልና ንእግዚኣብሔር ለምነልና በሉ። ሙሴ ድማ ምእንቲ ህዝቢ ለመነ። እግዚኣብሔር ከኣ ንሙሴ፣ ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ፣ ክኸውን ከኣ እዩ። እተነኽሰ ዘበለ ናብኡ እንተ ጠመተ ክሓዊ እዩ። ሙሴ ኸኣ ካብ ኣስራዚ ተመን ገበረ፣ ኣብ ባላውን ሰቐሎ። ኮነ ኸኣ ገለ ተመን ንሰብ እንተ ነኸሰ፣ ናብቲ ተመን ኣስራዚ ምስ ጥምት ይሓዊ ነበረ። ኢየሱስ ጎይታ እዩ። ስለዚ ኣብዚ ሙሴ እንታይ ክብሎ ከሎ እዚ፣ እቶም ኣትማን ምስ ሰምዑ ደቂ እስራኤል እግዚኣብሔር ከኣ ኣትማን ከም ዝሰደደ እሞ፣ እቶም ኣትማን ድማ ንደቂ እስራኤል ከም ዝነኸስዎም። ደሓር ደቂ እስራኤል ንሙሴ ንእግዚኣብሔር ለምነልና ምስ በሎ፣ እንታይ ኢልዎ ሽዑ እግዚኣብሔር ንሙሴ? በል በስራዚ ጌርካ ተመን ስቐል እሞ ናብኡ ዝጠመት ዘብል እንታይ ግብር ኢልዎ? ናብቲ ተመን እንኳን ናብቲ ዝሰቕለ ኣስራዚ ተመን ዝተገብረ እንታይ ግብር ኢልዎ? ክሓዊ ኢልዎ። ኣምላኽ ይመስገን። ስለዚ ሰብ ክሓዊ እንድሕር ኮይኑ ናብ ክርስቶስ ጥራይ ክጥምት ዘሎ። ኣምላኽ ይመስገን። ዝኾነ ሰብ ክሓዊ እንድሕር ኮይኑ፣ ዝኾነ ሰብ ክፍወስ እንድሕር ኮይኑ፣ ኣነ ይኹን ንስኻትኩም ክንፍወስ ኣብ ህይወትና፣ ኣብ ናብራና፣ ኣብ ጉዕዞና፣ ኣብ ኩሉ ሓሳባትና ነቲ ተሰቐለ ክርስቶስ ጥራይ ኢና ክንጥምት ዘለና። ስለዚ ኣብዚ ሕጂ ብቐዳ ኮይና ነርና። ኣሽሓት ሰባት ዘይጠመቱ እዮም ክኾኑ ይኽእሉ እዮም። ናብቲ ተመን፣ ናብቲ ተሰቕለ ተመን ዘይጠመቱ ነይሮም ክኾኑ ይኽእሉ እዮም። ሓደ ሰብ ዘይጠመተ ናቱ እንታይ እዩ? ሓላፍነት እዩ ምሽ? ክመውት እዩ ማለት ብኻልእ መንገዲ። ስለዚ ንሕና ብህይወት ክንነበር ድሕር ኮይና፣ ብሰላም ክንጓዓዝ ድሕር ኮይና፣ ናይ እግዚኣብሔር ነገር ድማ ኣብ ህይወትና ክውረ ድሕር ኮይኑ፣ ናብቲ ዝተሰቕለ ክርስቶስ ክንጥምት ክንክእል ኣለና። ኣምላኽ ይመስገን። ኢየሱስ ጎይታ እዩ። እስኪ ንሓውኩም ጠምትዎ። እስኪ ንሓውኩም ጠምት፣ ኩላትኩም ጠምቱ። ተጠማመቱ እስኪ። ሽመን እንታይ ሪኢኻ ክብዳኒ? እንታይ ጥምት ኣለኻ? ብርሃን፣ ብርሃን። ብርሃን፣ ፕሬዝ ጋድ። ብርሃን፣ ፕሬዝ ጋድ። ምሕረት እንታይ ሪኢኻ ካብ ኣማኑኤል? ብርሃን፣ ፕሬዝ ጋድ። ሞስ እንታይ ሪኢኻ ካብ ኖም? ብርሃን፣ ፕሬዝ ጋድ። ኢየሱስ ጎይታ እዩ። እምበር ከስኹም ደቂ ብርሃን ስለ ዝኾንኩም እንታይ ትርእዩ ንስኹም? ብርሃን ኢኹም ትርእዩ። ኣምላኽ ይመስገን። ሓደ መዓልቲ ኣብ ገለ ክሳይ ሰሚዐ ነርሲ፣ ሓንቲ ሰበይቲ ሲ፣ ሓደ ሰብኣይ ሲ ናብ ሓደ ቦታ ከይዱስ፣ ሕጂ እታ ሰበይቲ ከተድንቆ ሰሚዕዋ። ኣብ ገጹ ሪኣስ፣ ኣብ ገጽካ በቃ ስኻ ፍቕሪ ፍቕሪ ኢኻ ትንበብ። በቃ ስኻ በቃ ደስ ደስ ኢኻ ትብላት። ንሰብኣያስ ክትውድሶ ሓደ ሰብኣይ ሰሚዕዎ። ሕጂ ስኻ ንገዙ ከይዱ። ሽዑ ንሰበይቱ፣ ፍሽኽ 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 እንዳበለ፣ "ኣብ ገጸይ እንታይ ተንብቢ ኣለኺ?" ገለ መለ ኢልዋ። ከምኡ ከይትብሊ ፈሪሐ ጸኒሐ ሕጂ ነይረ። ቆልዒ ኢላቶ እሞ። ኣብ ገጸይ እንታይ ትብል? ቆልዒ ኢላቶ። ሕጂ፣ ኢየሱስ፣ ከምኡ ከይትብል ፈሪሐ። ብርሃን እዩ። ደቂ ብርሃን ግን ብርሃን እዮም ተንብቡ። ኣምላኽ ይመስገን። ኢየሱስ ጎይታ እዩ። ኢየሱስ ህያው ኣምላኽ ይመስገን። ሃሌሉያ። ስለዚ ናብ ኣምላኽ ገጽና ክንርኢ ከሎ እንታይ ኢና ንርኢ ኢና? ብርሃን፣ ሰላም፣ ዕረፍቲ፣ ምክንዋን፣ ጽድቂ፣ በረኸት፣ ህይወት። ኢየሱስ ጎይታ እዩ። ስለዚ ድማ መዓልትና መዓልቲ ናብ ክርስቶስ ኣቢልና ንጥምት። ሓደ ግዜ ክሳይ ኮይኑ ነይሩ። በዓል፣ ኣብ የሱስ ክርስቶስ ምስ ሞተ፣ ምስ ተቐብረ፣ ምስ ተዓጽወ ድማ ንጎ ከይደን ኣንስቲ ናብቲ መቓብር ማለት እዩ። ኣብ እንድሕር ኣብ ማሪቆስ ንርኢ፣ ማሪቆስ 16 ንርኣዮ። ማሪቆስ 16 ካብ ፈዳ ሕሮ ክንንብብ ኢና። እንታይ ኢለን? ሰንበት ምስ ሓለፈ ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽዮ ቅዲ ዓደጋ፣ ቅዲ ማለት ዓዲገን። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ኮላ ናብ መቓብር መጻ። ንድሕደን ከዓ እቲ እምንስ ካብቲ ኣፍ መቓብር መን ክግልብጠልና እዩ ተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተበላ፣ ንላዕሊ ገጸን እንተጠመታ ተገልቢጡ ተራእይዎ። ናብ መቓብር ኣትየን ጻዕዳ ክዳን እተኸድኑ በጽሒ ኣብ የማን ተቐሚጡ ረኣይዎ፣ ሰንቢደን ከዓ ኢሉ ይቕጽል። ኣብ እንታይ ይብለና? እዚአን ኣንስቲ መቸም ማዕረ ክንደይ ብሩኻት ኣነ ገርመኒ። ሳምታይምስ ካብ ገሊላ እየን መፅየን፣ ምሽ? እዚአን ኣንስቲ እዚአን ካብ ገሊላ እየን መፅየን ስዒቦኖ። ገሊላ ንየሩሳሌም ሲ ማዕረ ክንደይ ርሑቕ ምዃኑ ትፈልጡ ኢኹም። ብጣዕሚ ይርሑቕ። እዚአን ኣንስቲ ግና ካብ ገሊላ ንየሩሳሌም ብእግረን እየን ዝመፁ ዘለዋ። ደቂ ነይሮም ክኾኑ ይኽእል እዩ፣ ስድራ ነይሮም ክኾኑ ይኽእል እዩ፣ ሰብኣይ ነይሮም ክኾኑ እዩ። ንኩሉ ገዲፈን እየን ደድሕሪ ክርስቶስ ናብ የሩሳሌም ዝመፃ ዘለዋ። ነዊሕ ግዜ ተጓዒዘን፣ ድሓር ክስቀል ከሎ ካብኡ ነይረን ንሱ። ተሰቒሉ፣ መይቱ፣ ጊሄን፣ ሓዝየን፣ በኺነን። ብኩሉ ክሳይ ገይረን። ሽዑ እንታይ ተባሂለን? ቅዱስ ቅብእ ቀብኦ ስለ ዘሎ በቲ ስርዓት ናይ ይሁድ፣ ንግሆ ተንስየን፣ ቀዳመይቲ መዓልቲ ነና ኣሎ፣ ብሰንበት ማለት ብኻልእ መንገዲ፣ ሰኑይ ኣይኮነትን። ሕጂ ንግሆ ተንስየን ድማ ከም ዝኸዳ ናብኡ። ሽዑ እንታይ ይብላ? ሰንበት ምስ ሓለፈ ማለት እዩ፣ ብቐዳመይቲ መዓልቲ ሰሙን ንግሆ ፀሓይ ከይበረቐት ከሎ ናብ መቓብር መጻ። ንድሕደን ከዓ እቲ እምንስ ካብ ኣፍ መቓብር መን ክግልብጠልና እዩ ተባሂሉ። መፂነ፣ መን እዩ ክግልብጠልና ሕጂ? በርከ ኣብ በዓቲ ኣትዩ ዘሎ ክርስቶስ፣ ኣብ በዓቲ ኣትዩ ኣሎ። እቲ በዓቲ ኸ ቀቢሮም ኣሎ ብእምኒ ገይሮም፣ ዓጽዮሞ ኣለዉ። ስለዚ እቲ እምኒ ኸኣ ብጣዕሚ ዓቢ እዩ፣ ክጉልብጦ ሰናይ ክላን እዩ። ሕጂ እንታይ ይብሎ ኣሎ? ኣብኡ መጺና ኣለና፣ እዚ እምኒ መን እዩ ክገልብጠልና? እምበርከ ንየሱስ ክርስቶስ ክቐብኦ እንድሕር ኮይኑስ እቲ እምኒ ካብኡ ክለዓል ክኽእል ኣለዎ። ኣትየን ክቐብኦ ማለት እዩ፣ ቅዱስ ቅብኢ ማለት እዩ። እንዳተዛረባ ከለዋ እንታይ ኢለን? መን ክግልብጦ ኣይተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን ጠመታ፣ ተገልቢጡ ረኣዮ። ኣብዚ ሕጉሰካስ እንታይ ይብለና ኣብዚ? ንላዕሊ ገጸን እንታይ ገብራ? ኩላ ኣተንሽን ኣብዚ ግበራ። ኩላ ናብ ላዕሊ እንታይ ገብራ? ጠመታ ምሽ? ሕጂ እንታይ ገይረን እዚን ኣንስቲ? እቲ እምኒ ገዚፍ እዩ፣ ዘልዕለን ሰብ ከኣ የለን፣ ዝሕግዘን የለን። ሓንቲ ክገብርኣ ዘሎ እንታይ እዩ? ናብ ላዕሊ ምጥማት ጥራይ። እስኪ ናብ ላዕሊ እስኪ ንጠምት ተባሂለ ማለት እዩ። በቃ ናብ ላዕሊ ምስ ጠመታሲ ሕጂ ከምዚ እንታይ ዝበሃል፣ ኣብ ውሽጢ ማይክሮ ሰከንድ ማለት እዩ። ሓደ ሰብሲ ናብ ዝጥምት ክልኮል ተላዒሉ ክጸንሕ ከሎስ ተኣምራት እዩ። ንኣብነት ኣነስ ሕጂ ናይ ኢማ ጥምተሎስ ናብ ያዕቆብስ ድሕሪ ተኣሊሉ ሕጽንሒንሲ እንታይ ክብል እኽእል? ናይ ማይክሮ ሰከንድ ማለት እዩ። ከምዚ ኢለ ኤማ ክርኢ ጽኒሐሲ እንድሕር ጣዕ ክብል ድሕር ስኢነዮ ነፊሩ ኣሎ ማለት ገለ መለ። እንኳ ገለ ተኣምራት ኣልዒሉ። ሕጂ እዚኣን ኣንስቲ እንታይ ገይረን? ናብቲ መቓብር እየን መጺኤን። ኢየሱስ ጎይታ እዩ። ናብቲ መቓብር ምስ መጻ ዘልዕለለን የለን። ደሓር እንታይ ገይረን? ናብ ላዕሊ ቁሊሕ በላ እዩ ዝብል። ቁሊሕ ክብላ፣ ከምዚኣ ክብላንሲ እቲ እምኒ ተላዒሉ ጽኒሕወን። ማይ ጉድነስ፣ ኢየሱስ ጎይታ እዩ። ናይ እግዚኣብሔር ተኣምር ፍሉይ፣ ኣምላኽ ይመስገን። ዝኾነ ሰብሲ ናብ ላዕሊ ቁሊሕ ኣብ ዝብልሲ እቲ ናቱ ዝኸብዶ ጾረይ ዝብሎ ኣይለዓልን እዩ ዝብሎ ነገር ከም ዝለዓል ኢኻ ትርዳእ። ኣምላኽ ይመስገን። ከቢድ ዝበሃል ኣብ እግዚኣብሔርሲ የዒንትኻ ናብ እግዚኣብሔር ኣብ ዝለዓልካሉ ከቢድ ዝበሃል ካብ ህይወትካ ቅንጠሲ ይኽእል እዩ ማለት እዩ። እንታይ ይብለና? ናብ ላዕሊ ገጸን ቁሊሕ ምስ በላስ እቲ እምኒ ድማ እንታይ ተገልቢጡ ረኸብኦ። ኢየሱስ ጎይታ እዩ። እስከ ናብ ላዕሊ ክጥምት እየ ንበል፣ ኣምላኽ ይመስገን። ናብ ላዕሊ ክጥምት እየ። ኩነታተይ ድማ ክግልበጥ እዩ ብሽም የሱስ። ናብ ላዕሊ ክጥምት እየ። ሕቶታተይ ድማ ክግልበጥ እዩ ብሽም የሱስ። ናብ ላዕሊ ክጥምት እየ። ናይ እግዚኣብሔር ክብሪ ክዘንብ እዩ ብህይወተይ ብሽም የሱስ። ናብ ላዕሊ ክጥምት እየ። ብምሉእ ሕቶታት ክምለስ እዩ። ናብ ላዕሊ ጠምት፣ ሕቶታት ክምለስ እዩ። ኣምላኽ ይመስገን። ሰብ ናብ ላዕሊ ክጥምት ከሎ ነገራት እዩ ዝምለስ። ናብ ላዕሊ ክጥምት ከሎ እቲ በቃ ኣይለዓልን እዩ ዝበሎ፣ እቲ መይቱ እዩ ዝበሎ፣ እቲ በቃ ሕጅስ በቃ ተወዲኡ ኩነት ዝበሎ ሽዑ ክለዓል ይጅምር። ኣምላኽ ይመስገን። እዚአን ኣንስቲ ግን ሓንቲ ገይረን ናብ ላዕሊ ጠሚተን። እምኒ ገዚፍ ዓጽይወን ነቲ መቓብር ዝገብረሉ ሓንቲ የለን፣ ሓጋዚ የብለንን፣ ሰብ የብለንን፣ ዝረድአን የብለንን። ሓንቲ ነገር ክገብራ ዝኽእል ናብ ላዕሊ ምጥማት እያ። ናብ ላዕሊ ክጥምተን እቲ እምኒ ክለዓል ሓንቲ ኮይና። ኣምላኽ ይመስገን። ሰብ ናብ ላዕሊ ክጥምት ከሎ እምኒ ዘብለ ዝለዓል። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኢና ድማ ኩሉ ግዜ ናብ ላዕሊ ክንጥምት ዘለና። ኣምላኽ ይመስገን። ሕቶ ዘበለ እሱ ጥራይ እዩ ክግልብጦ ዝኽእል። ኣይለዓልን እዩ ዝበልናዮ እሱ ጥራይ እንታይ ክግልብጦ ዝኽእል። ኣምላኽ ይመስገን። እዚስ ኣይከውን እዩ ዝበልካዮ ኸ ንሱ ጥራይ ክግልብጦ ዝኽእል። ንሱ ክግልብጦ ይኽእል እዩ። ኣነ ብህይወተይ ኩሉ ርእየ እየ። ነገራት እግዚኣብሔር ክግልብጦ። ብእግዚኣብሔር ብዙሕ ምትእምማን ዘለኒ። ብዙሕ ዘይኮነሲ ሰማይ ጠቀስ ምትእምማን ዘለኒ። ኣይተዘትሩስ። ሕቶታት ክህሉ ይኽእል እዩ። ኢየሱስ ግን ግምጥር እዩ። ኣምላኽ ይመስገን። ነገራት ክህሉ ይኽእል እዩ። ኢየሱስ ግን ግምጥር እዩ። ኣምላኽ ይመስገን። ኢየሱስ ጎይታ እዩ። ንሱ ዘይግልብጦ ነገር እንታይ የለን። ስለዚ ሕቶ ኣለካ ናብኡ ጠምት። ነገራት ኣለካ ናብኡ ጠምት። ኣይትተሓዝ ብኻልእ። ከምዚ ደይመልኣለይ፣ ከምዚ ደይኮንኩ፣ እዚ የብለይን፣ እዚ፣ ኖ፣ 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 ኖ። ንሱ እንተሎ ኩሉ ይኸውን እዩ። ኣምላኽ ይመስገን። ንሱ እንተሎ ኩሉ እኹል እዩ። ኣምላኽ ይመስገን። ስለዚ ንሱ ኣብ ዘለዎ ምግልባጥ ኣሎ። እዘን ኣንስቲ መፂአን ርእየን ጠሚተን ነገራት ድማ ተገላቢጡ ፅኒሕወን። ኣምላኽ ይመስገን። ኢየሱስ ጎይታ እዩ። ሽዑ ኣብ ዕብራውያን ኣብ ኣማሊታ ፅሕፍታ ኢሉ ቀፂልና ክነንብብ። ኣብ ዕብራውያን ኣብኣ ኢና ዘለና። ዕብራውያን 12 ካብ 1 ክሳብ 3 ኢና ዘለና። ቅልጥፍ ቅልጥፍ ክብል እየ እቲ ግዜ። ካብ 3 ርኢና። ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጢኣት ኣብ ርእሱ ክንዲ ዝኣክል ምጽራር እተዓገሰ ዘክርዎ። ኣብዚ ሕጂ ከይትደኽሙ ነፍሳትኩም እንታይ ከይሕለላንሲ እንታይ ኢልዎ? ንዕኡ እንታይ ግበሮ? ዘክርዎ። ኣምላኽ ይመስገን። ከይንሕለል ቀጻሊ ክንዝክሮ ዝግባኣና የሱስ እዩ። ኢየሱስ ጎይታ እዩ። ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ሕቶይ ተመሊሱ ዋይ ጸላእተይ ስዒረ። ኢየሱስ ጎይታ እዩ። ኢየሱስ ክንብል ኮለና ጸላእትና እዮም ዝወድቁ። ኣምላኽ ይመስገን። ኢየሱስ ክንብል ኮለና ሕቶታና እዩ ዝምለስ። ኣምላኽ ይመስገን። ኢየሱስ ክንብል ኮለና ብርሃን እዩ ዝወጽእ። ኣምላኽ ይመስገን። ሽዑ ሓጎስ እዩ ዝመልኣና። ኣምላኽ ይመስገን። ስለዚ እንታይ ኢሉ? ነፍሳትኩም ከይሕለላሲ ናብ እንታይ ትግበሩ ኢልዎም? ንዑ ዘክርዎ። ሃሌሉያ። ክዝከር ዘሎ እሱ ጥራይ እዩ። ክዝከር ዘሎ የሱስ ጥራይ እዩ። ክዝከር ዘሎ የሱስ ጥራይ እዩ። ክዝከር ዘሎ የሱስ ጥራይ እዩ። ክዝከር ዘለዎ ክርስቶስ የሱስ ጥራይ እዩ። እቲ ዝተሰቕለ፣ ዝሞተ፣ ዝተንስአ፣ ኣብ የማን ኣምላኽ ድማ ዘሎ ንሱ ጥራይ እዩ ክዝከር ዘሎ። ኣምላኽ ይመስገን። ስለዚ ዘክርዎ ኢሉ። ኣምላኽ ይመስገን። ነፍሳትኩም ከይሕለላ ንዑ ዘክርዎ። ብቐደም ኢልና ነርና ንሓደ ሰብ መንፈስ ነብሲ ስጋ ኣለዎ። ምሽ? ሰለስተ ኣካል ኣለዎ። መንፈስና ድሒኑ እዩ ሓንሳብ። ሓንሳብ ጎይታ ምስ ተቐበልና ድሒኑ እዩ። ኣብ ኤፌሶን ኣለና። ናይ እግዚኣብሔር መንፈስ ከም ተሓተምና። ምሽ? ተሓቲምና ኢለ ንበሎ። ሕጂ መንፈስና ሓንሳብ ንጎይታ ምስ ተቐበለ ድሒኑ እዩ። ኦረዲ ድሒኑ እዩ። በቃ ተሓቲሙ እዩ። እንድሕር ኢና ኣብ ሮሜ 8:16 ክንረኽቦ ንኽእል ኢና። እዚ እንታይ ይብለና ከነንብቦ እንድሕር ክኢልና ናይ መንፈስና ማለት እዩ። 8:16። ዋላ ኣብ 15 ጀሚሩ፣ ንስኻትኩምስ ነቲ ብኡ ጌርና ኣቦ ኣባ ኢልና ንጽውዖ መንፈስ ውልድነት ኢኹም ተቐበልኩም እምበረይ፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም መንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ ምስ መንፈስና ኮይኑ ዝምስክረልና እዩ። ኣምላኽ ይመስገን። ሰብ ጎይታ የሱስ ምስ ተቐበለ፣ ኣነ ንዓለም ንስጋን ሰይጣን ክሒደ ንዓኻ ይቕበለካ ኣለኹ ምስ በሎ፣ እንታይ ይኸውን? መንፈሱ ድሒኑ እዩ። ነፍሲ ግን ኣላ። ነፍሲ እንታይ ትገብር? ኩሉ ግዜ መዓልታዊ እያ ክትድሕን ዘለዋ። መዓልታዊ። ንኣብነት ሎማዓንቲ ንየሱስ ንጠምት ኣለና። እዚኦም ኣሕዋትና ኣብዚ ደይመጹ ንመን ጠሚቶም ይኾኑ ኢላ ሓሲባ ሓንቲ ወይ ገለ ንገዛ ጠሚታ ትኸውን ትኽእል፣ ገለ ንኻልእ ጠሚታ ትኸውን ትኽእል፣ ገለ ድቃስ ብዓዚዛ ጠሚታ ትኸውን፣ ገለ ካብ ስራሕ መሽክነይቲ ጠሚታ። ንመን ጠሚቶም ይኾኑ? ንሕና ንክርስቶስ ጠሚትና መጺና ኣለና። ኣምላኽ ይመስገን። ንሕና ንክርስቶስ ቀዳማይ ጌርና መጺና ኣለና። ኢየሱስ ጎይታ እዩ። ንመን ኮን ጠሚቶም ይኾኑ? ሕተትዎም ድሓር ረኺብኩም ብኩሎም ቀዳም ኣይመጽኻን እሞ። ንሕና ንክርስቶስ ጠሚትና ናብ ቤተክርስትያን እንኳ ናብ ክርስቶስ ናብ ቤት ኣምላኽ መጺና ኣለና። እስኻስ ንመን ጠሚትካ ኮን ትኸውን በሎ። መልሲ ክመጽእ ካብቲ ሓንቲ ክሰብክ ከለኹ መልሲ ሒዝኩም ትመጽእ ኣለኩም። ኢየሱስ ጎይታ እዩ። ሕጂ ነፍሲ ኩሉ ግዜ ናብ ኣምላኽ ትቐርባ። ንመን ተጠመታ? ናብ እግዚኣብሔር ተጠመታ ኩሉ ግዜ። እንታይ ኢልዋ? ነፍሲ ኣይትረብሽን ኢልዋ። ሓንሳ ዳዊት ክዛረብ ከሎ ናብ እግዚኣብሔር ጠምት ኢልዋ። በቃ ኣይትረብሽን፣ ጸጥ በሊ፣ ናብ እግዚኣብሔር ጥራይ ጠምት ኢልዋ። ሽዑ ኸዓ ክዛረብ ከሎ ክዝምር ከሎ ኣብ መዝሙር 103 እውን ዘሚሩ ኣሎ። ኢየሱስ ጎይታ እዩ። በቃ ንመንፈሱ ከም ዘዘመረ ድሕሪና 103 ናይ መዝሙር ድሕሪና ነፍሱስ ከመይ ገይራ ከም ዘዘመረ ዳዊት መዝሙር 103 ክነዘምራ ኢና ነብስና። ኣምላኽ ይመስገን። ነፍሰይ ንእግዚኣብሔር ባርኺ ኢልዋ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ እቲ ተገብረልኪ ሰናይ ኩሉ ኣይትረስዒ ኢልዋ። ሕጂ ነፍሰይ ንእግዚኣብሔር ባርኺ እዩ እምበር ነፍሲ እንታይ እያ? ረሳዒት እያ። እንታይ ኢልዋ ኣብዚ ሕጂ? ኣይትረስዒ ኢልዋ። እምበር ብባህሪ መንፈስና ይርስዕን እዩ። መንፈስና ሓንሳብ ጎይታ ምስ ተቐበለ ተቐቢሉ እዩ። በቃ ብኣዳም ሜትና ኔርና፣ ብክርስቶስ ድማ ተንሲና ኢና። ኣብ ሓሙሻይ ሮሜ ኣሎ። እንኳ ኣብ 15 ኣብ ቀዳማይ ቆሮንቶስ ኣሎ። ሓንሳብ ምስ ደሓና ድሒና ኢና። መንፈስና ኩሉ ግዜ ንጎይታ ይጸሚ እዩ። ኩሉ ግዜ ኣብ ዝኸድናዮ ጻጽ የለና እንዶ፣ ናብ ሕብረት ወሰደና እንዶ፣ ምስ ሰባት ክንዲ ሕብረት ይብለካ። እቲ መንፈስ ቀጻሊ ይርብሸካ እዩ። ዋላ ንስኻ ኣብ ሕማቕ ቦታ ከለኻ ነቲ ናይ እግዚኣብሔር ነገር ይጾሞ እዩ፣ ቀጻሊ ይደልዮ እዩ። ንስኻ ግን ብስጋኻ ዲኻ እንኳ ብመንፈስና ንዓውተ ንሕና ማለት እዩ። እምበር መንፈስና ኩሉ ግዜ ምስ ኣመንና ናብ ጎይታ ውሰደኒ፣ ገጽ ኣምላኽ ኣጠምተኒ፣ ናይ እግዚኣብሔር ነገር ይጸምእ፣ ቃል ኣምላኽ ኣንብበለይ እዩ ዝብለካ። ነፍስኻን ስጋኻ ግን ኣበየካ። ሕጂ ኣብዚ እንታይ ትብሎ ዳዊት? ነፍሰይ እንታይ ኢልዋ ሽዑ እዚ? እምበር ኣብዚ ነፍሰይ ንእግዚኣብሔር ባርኺ፣ ነቲ ተገብረልኪ ሰናይ ኩሉ ካብ እንታይ ኣይትረስዒ። ነፍሲ ብባህሪያ ረሳዒት እያ። ክንደይ ኣሳጊርና ኢና፣ ክንደይ ከረሲዕና ኣለና ኢና። ክንደይ ባሕሪ ሳጊርና ረሲዕና ኣለና። ክንደይ ዝበኸይናዮ እሞ እግዚኣብሔር ዝኣበደና እሞ ሕጂ ግን ረሲዕናዮስ ነማርር ዘለና ሰባት ክንብል ንኽእል ኢና። ነፍሲ ብባህሪያ እንታይ እያ? ረሳዒት እያ። ስለዚ ኩሉ ግዜ ገጽ ኣምላኽ ክትሪኣ ዘለካ፣ ኩሉ ግዜ ከተዘክራ ዘለካ፣ እሱ እኳ ዝተገብረልኪ፣ እሱ እኳ ከምዚ ተፈጺምልኪ፣ እሱ እኳ ከምዚ ተገይርልኪ፣ ብክርስቶስ እኳ እሱ ተፈቒድኪ፣ ኩሉ ግዜ ተገብሮ ኣለካ፣ ከተዘክራ እዩ ዘለካ። ስለዚ ነፍሲ እንታይ ኩሉ ግዜ ኣድሕን። ኢየሱስ ጎይታ እዩ። እንድሕር ርኢና ዋላ ኣብ ሮሜ 12 እንድሕር ርኢናዮ፣ ሓንቲ ፍረዝ ግን ከምኡ የጸልየና ነይሩ። ሮሜ 12 ፍቕዲ 1። እምበኣር ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምሕለኩም ኣለኹ። እዚ ማለት እቲ ናይ ኣእምሮኹም መንፈሳዊ ኣገልግሎት እዩ ኢሉ። ሕጂ ናይ መንፈሳዊ፣ ናይ ኣእምሮኹም መንፈሳዊ ኣገልግሎት ኢልዎ። ሕጂ ነፍሲ ሰለስተ ነገራት ትሕዝ ኢልና ምሽ? ነፍሲ ሰለስተ ነገራት ትሕዝ። ኣብ ነፍስና ሰለስተ ነገር ዘሎ። ሓደ እንታይ ኣሎ? ስምዒትና ኣሎ። ስምዒትና ሓንሳብ ሕርቃን ይስምዓና፣ ሓንሳብ ጓሂ ይስምዓና፣ ሓጎስ ይስምዓና፣ ብስጭት ይስምዓና፣ እውን ናይ እግዚኣብሔር ይስምዓና። ኣብ ነፍስና ስምዒት ኣሎ፣ ሓደ ስምዒት ኣሎ። ካልኣይ ፍልጠትና ዘበለ፣ ናይ ብምሉእ እቲ ፍልጠት ዘበለ ኣሎ፣ ፍልጠት ዘበለ። ናይ ዓለም ፍልጠት እዩ፣ ናይ ገለመለ ፍልጠት እዩ፣ እቲ ፍልጠት ድማ ሒዛ ኣላ። ኣብ ነፍስና እዩ ተጻዒኑ ዘሎ። ስምዒትና ኣሎ፣ ሳልሳይ ፍቓድ ከኣ ኣብ ነፍስና እዩ ዘሎ። ኣነ ናብዚ ክመጽእ፣ ደይ ክመጽእ ፍቓደይ እዩ። እዚ ኩላ ናብ መጺና ዘለና ፍቓድ ስለ ዝሃብናዮ ንነፍስና እያ መጺኣ ዘላ ኣብዚ። ፍቓድ ተልክላ ደቅስ የልና ኢኻ። ትድቅስ ማለት እዩ። ክላ ዳብ ኩሎ ኺድ እንደ ሻሲ ትልካ ከምኡ ትገብር ማለት እዩ። ሕጂ ኣብ ነፍስና ሰለስተ ነገር ተጻዒኑ ኣሎ። ሓደ ፍልጠትና ተጻዒንዋ ኣሎ። ካልኣይ ስምዒት። ንስኻ ስምዒት ምስ መጸካሲ ተዝሕሎ ዲኻ ወይስ ምሳኻ ትነድር? ካልኣይ ስምዒት ተጻዒንዋ ኣሎ። ሳልሳይ እንታይ ኣሎ? ፍቓድካ ተጻዒንዋ እዩ ዘሎ። ፍቓድካ ኸኣ ናብ ደስ ዝበለካ፣ ከምዚ ኣፍራሲ ንገብረሎም ኢና ኢልዎ፣ ናብ ደስ ዝበለካ እንታይ ንገብሮም? ነቃንዮም ኢልዎ። ምሽ? መራኺ እውን እዚአን ብንእሽተይ ሲካን እየን ድቃንያ። ስምዒት ከም ጌርኩም ሕሰብዋ። መርከብ፣ ነብስኻ መርከብ ትኸውን ትኽእል እያ፣ እቲያ ነብስኻ እንኳ ፈረስ ክትኸውን ትኽእል እያ። ስምዒትካ እንድሕር ተባላሽዩ ኣሎ፣ ስምዒትካ እንድሕር ተባላሽዩ፣ ከም ፈረስ ሒዝካ ክኸይድ እዩ፣ ሒዝካ ናብ ገደል ክኸይድ እዩ፣ ሒዝካ ናብ ገደል። ፈረስ ድሕር ሪኢኹም፣ ድሕር ነጊሮም፣ እንታይ ድኹም ድሕር ገለ ገይሮም፣ ነዚ ዓሪባ ዋላ ኣይትዓጅቦም እያ። በናቒሶም እዮም ዝኸዱ። ሪኦም ምሽ? ገለ ኩሉ እዚኦም ኣፍራስ ገለ መለ ቦንቂሶም ዋላ ዓሪባ ኣይግድሶም፣ ጽዕነት ኣይግድሶም። ሒዞም እዮም ዕርብ ዝብሉ። እንድሕር መርከብ ድሕር ተበላሽኻ፣ እታ ሲካን ድሕር ተባይሳኻ፣ ተወዲኣ መሬት። ኩላትካ ሲ ኣንፈትካ ናበይ ከም ዝኾነ ኣይትፈልጥን። ከም ሃዋርያ ጳውሎስ ጽሒፋ ዘሎ ኣብ ኣክት ማለት እዩ፣ ኣብ ግብረ ሃዋርያት። በቃ ስዲ ክትከይድ ሓደገኛ እታ መርከብ እዩ። ስዲ ከይዳ እታ መርከብ፣ ተበላሽያ እታ መርከብ። ስለዚ ነፍስና እንድሕር ስምዒትና ኣብ ነፍስና እዩ ዘሎ፣ እንድሕር ዘይተቆጻጸርና ክመርሓና ይኽእል እዩ። እንተ ምስ ኣሕዋት፣ ከም ሓውኻ ክበኣሰካ ይኽእል፣ ክቆያየቐካ ይኽእል፣ ከሕምየካ ይኽእል፣ ከጻረፈካ ይኽእል። እንድሕር ከምዚ ናይ ፈረስ ድሕር ነዲሩ ማለት እዩ። እንድሕር ተቆጻጺርካ ኢኻ፣ በቃ፣ ድሕር ሪኢኹሞ ኸዓ በዓል እስጢፋኖስ ሪኢኹሞ፣ ነፍሶም ተቆጻጺሮም ብመንፈስ ኣምላኽ ስለ ዝተቃንዩ፣ ተጨፍሊቖም፣ ተሃሪሞም፣ ተቐጥቂጦም፣ ተጫፋሊቖም ከለዉ ርእሶም እንታይ ኢሉ? "ወእግዚኣብሔር ሓጢኣቶም ኣይፈልጡን እዮም፣ ፕሊስ ምሕረት ግበረሎም።" ዓቢ ፍልልይ እዩ ዘሎ። እቲ ዝተቓነየ ብመንፈስ ምሕረት ክብል ከሎ፣ እቲ ካልእ እታ ነፍሱ ዘይተቓነየት ከም ክራር ድሕር ጥሪን ጥሪን ትብል ኣላ። ገለገለ እተን ክራራት ጽቡቓት እየን። በቃ ሪሞት ጽቡቕ ሙዚቃ እየን ዝህባ። ከምዚ በዓል በገና። በዓል በገና እንድሕር ተበላሻ ግና ዋላ ስምዒትካ እዩ ዝኾላልፎ፣ ምሽ? ስለዚ እንድሕር ነፍስኻ እንድሕር ዘይተቓነየት ድማ በቃ ኮስትሮም ይሓቱ ከም ደቂ ነጎዳ። ንክርስቶስ ኣይተቐብሎም፣ ሰማርያውያን ኣይተቐበልዎም ንክርስቶስ፣ ምሽ? ኣይተቐበልዎን። ሕጂ ዘይተቐበልዎም ስራይ እዮም ደቂ ነጎዳ ከድሓን እዩ። ምጽ ኢሎም በዓል ዮሃንስ ማለት እዩ። ዮሃንስ ሪኦም ሕጂ ናይ ፍቕሪ ሰብ ዮሃንስ። ዮሃንስ ካብቲ ግን መዕገርገሪ ነይሩ። እዋ፣ እንታይ ዳዮም ዘይተቐበሉኻ እዚኦም? ንዓንተ ከምቲ ኢልያስ ዝገብሮ ጌርካ ብሓዊ እንዳ ኮስትሮም። ደሓር ግና ነብሶም ግና ንእግዚኣብሔር ምስ ቀናት ግና ሪኣይዎ መጽሓፍ ቅዱስ ጽሒፎም ዘሎ በዓል ዮሃንስ። ፍቕሪ፣ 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 ፍቕሪ። ኢየሱስ ጎይታ እዩ። ስለዚ እንድሕር እታ ነፍስኻ እንድሕር ተቓንያ፣ ናይ እግዚኣብሔር ነገር ጥራይ ተውሪ፣ ናይ እግዚኣብሔር ነገር ጥራይ ትዛረብ፣ ናይ እግዚኣብሔር ነገር ጥራይ ትሓስብ፣ ናይ እግዚኣብሔር ነገር ጥራይ ትጥምት። እንድሕር ዘይተቓንየትከ፣ ካብ ቤት ናይ እግዚኣብሔር ቃና እንድሕር ዘይተቓንየትከ፣ በቃ ኮስትሮም እያ ትመጽእ። በሎም፣ ቀርድዶም፣ ረሞም፣ ጨፍልቆም እያ ትመጽእ። ስለዚ ነፍሲ ዓቢ ግደ እዩ ዘለዎ ማለት እዩ። ኢየሱስ ጎይታ እዩ። ነዊሕ ተዛርብ ናይ ነፍሲ። ድሕሪኡ ድመጽእ ናይ ስጋና እዩ። ስጋና እንድሕር መንፈስና እንድሕር ዓብዩ፣ እንድሕር መንፈስና እንዳጎበዘ እንድሕር ኮይኑ፣ ነፍስና እንዳተገዝአት እያ ትኸይድ። ንመንፈስና እንዳተገዝአት እሞ ስጋና ሽዑ ንመልኮ። ጸሊ ክንብሎስ ይጽሊ። ኣንብብ ንብሎ ነንብብ። ስጋና ማለት እዚ ፊዚካል ናትና ማለት እዩ። እዚ ፊዚካል ናትና ስጋና እዩ። እዚ ሽዑ ንእዝዞ ማለት እዩ። እንድሕር ንሕና ግን መንፈስና፣ እንድሕር መንፈስና እቲ ነፍስና እንድሕር ተቐንየ ማለት እዩ። ስጋና ሽዑ ናብቲ ደስ ደብል ቦታ ንወስዶ። ተደይኮነ ግን እሱ ናብ ደስ በሎ ክመርሓና እዩ። እንድሕር እሱ ጎልቢቱ እንኳ እንድሕር ሰዓቢ ማለት እዩ። ግን ስጋና፣ እዚ ስጋና እዚ ኣይደሓነን ዘሎ። ገና ኣይደሓነን ዘሎ። ምስ ሞተ እውን ክሞት እዩ። ስጋና መዓስ እዩ ዝድሕን? መወዳእታ እዩ ዝድሕን ስጋና። ከምቲ ክርስቶስ እንታይ ኢልዎ ኣብ ድሕሪ ናይ ኣብ ሮሜ 8:23፣ ድሕሪ ናይ ሮሜ 8:23 ናይ ስጋና ማለት እዩ። ከም ዘይደሓነ ዘሎ ማለት እዩ። ንሱ ጥራይ ከኣ ኣይኮነን። ንሕና ብኹርነት መንፈስ ዘለና እውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣለና። ኣብ ስጋ ከላ ምስቁርቋር ኣሎ ማለት እዩ። እንታይ ማለት? ክድሕን ኣይደሓነን ዘሎ እዚ ስጋ እዚ ኩሉ ኣይደሓነን። ዋን ደይ ግና ክልወጥ እዩ። ሃሌሉያ። ሓደ መዓልቲ ግን ክልወጥ እዩ። ዘይመውት ክሕዝ እዩ። ዘይሓምም ክሕዝ እዩ። ገለ ዘይትንክፎ ክሕዝ እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣብ ፊልጲ 3 እውን ከም ተዛሪቡ ኣሎ። ግዜ ከይሎ ብ10 ደቂቕ ክውዳእ ክፍጽም እየ። ምጥማት እንታይ ማለት ኢልና? ምጥማት እንታይ ማለት ኢልና? ብቐዳሚ ተናግረን ነርና። ኣብኡ ምንባር ማለት እዩ። ሓደ ምጥማት ማለት ኣብኡ ምንባር ማለት እዩ። እንድሕር ናይ ኣብ ማቴዎስ 17 ካብ 2 ስጋብ 4 ሓደ መዓልቲ የሱስ ክርስቶስ ንደቂ መዛሙርቱ ነዚኦም ሰለስተ ሒዞም ናብቲ ከረን ደይቡ። ንጴጥሮስ፣ ንዮሃንስ፣ ንያዕቆብ ማለት እዩ። ኣብኡ ድማ ክብሩ ከም ተቐየረ። እሶም ድማ ክብሩ ከም ዝረኣዩ ኣምላኽ ይመስገን። እንታይ ኢሎም ተዛሪቦም ሽዑ? ኣብዚ ንዓና ምንባር ይሕሸና። ምጥማት ማለት ሲ፣ ኣንተ እዚኣ ምጥማት ሲ፣ ነቲ ጽንት ከጠምቶ ዘለና ምጥማት ማለት ሲ፣ ኣብ የሱስ ምንባር ማለት ብኻልእ መንገዲ ምንባር። ኣብዚ ንዓና ምንባር ይሕሸና። እንታይ ማለት እዩ? ኣብ ክርስቶስ ኢሎሞ። ንሕና ኣብዚ ምንባር ይሕሸና። ቅድም ኣብ ዓለም ነይሮም እዮም። ድሓር ግን ኣብቲ ከረን ደይቦም። ክብሪ ኣምላኽ ካሪኦም። ስለዚ እንታይ ኢሎም ሕጂ? ና ኣይተውርደና። ኣብዚ ንዓና እንታይ? ምንባር ይሕሸና። ምንባር ማለት ምምሳጥ ማለት እዩ ብኻልእ መንገዲ። እዚኦም ሰባት እዚኦም ተመሲጦም እዮም ሕጂ። በቲ ክብሪ ኣምላኽ ተመሲጦም፣ ተታሒዞም፣ በቃ ልቦም ተወሲዳ እያ። እኳ ተመሲጦም ኣለዉ። ስለዚ እንታይ እሞ ንዓና ኣብዚ ዝተመሰጥናዮ ክብሪ ዝረኣናሉ፣ ደበና ዝረኣናሉ፣ ኣቦ ተዛረብካ ዝረኣናሉ ምንባር ይሕሸና ኢሎሞ። ስለዚ ምጥማት ማለት ምምሳጥ እንኳ ምንባር ማለት እዩ። ኣምላኽ ይመስገን። ካልኣይ ኣብኡ ኣብ ግብሪ ሃዋርያት ርኢናዮ፣ ሃዋርያት ብሓንሳእ ሓቢሮም ይነብሩ ነይሮም እዮም። ብሓንሳእ ሓቢሮም እንኳ ኣብ ግብሪ ሃዋርያት 5:12 ኣለኩም እዚ ይቕመጡ ነይሮም። ኣምላኽ ይመስገን። በቃ እቲ ናይ ዓለም ገዲፎም፣ ናይ ስጋ ገዲፎም፣ ናይ ነገራት ገዲፎም ኣብቲ ቤት መቕደስ ሰሎሞን ብሓንሳእ ሓቢሮም ክቕመጡ ጀሚሮም። ኢየሱስ ጎይታ እዩ። ስለዚ ኣብኡ ምጥማት ማለት ከ እንታይ ኢልና? ምፍላይ እዩ ማለት እዩ። ምፍላይ ተፈልዮም፣ ካብ ካልእ ተፈልዮም፣ ካብ ናይ ዓለም ተፈልዮም፣ ካብ ነገር ተፈልዮም፣ ካብ ገለ ተፈልዮም ኣብቲ ገበላ ሰሎሞን ክነብሩ ጀሚሮም። ካልኣይ ከ ምቕማጥ ማለት ምፍላይ ማለት እዩ። ኢየሱስ ጎይታ እዩ። ሳልሳይ እንድሕር ርኢናዮ፣ ናይ ማርዶካይ ተሪእናዮ፣ ማርዶካይ ሓደ ግዜ ኣብ ሓደ ግዜ ኣብ ናይ ኣስቴር ዘመን ማለት እዩ፣ ማርዶካይ ንሃማን፣ እቲ ንጉስ ንሃማን ክሰግድሉ ሲ ትእዛዝ ኣውፅኡ። ማርዶካይ ግን እንታይ ኣይሰግድን እየ ኢሉ ክኣቢ ከሎ፣ ክጭክን ከሎ፣ እምቢ ክብል ከሎ፣ ንዓለም እምቢ፣ ንፍቶታ እምቢ፣ ኣይሰግድን እየ፣ ኣይንብርከን ክብል ከሎ ኣምላኽ ይመስገን። ብኻልእ መንገዲ ኸ ንእግዚኣብሔር ምጥማት ማለት እንተ ማለት ከ እንታይ ማለት ብኻልእ መንገዲ? ንእግዚኣብሔር ጥራይ ምስጋድ ማለት ብኻልእ መንገዲ። ንኣምላኽ ጥራይ እየ ዝሰግድ። ድሕሪኹም ኣዕሩኽ ናይ ዳንኤል በጀካ ንኣምላኽ ንኻልእ እንታይ ግበር ኢና? ኣይንሰግድን ኢና። ስለዚ ንእግዚኣብሔር ጥራይ ምጥማትስ ንኣምላኽ ጥራይ ምስጋድ ማለት ብኻልእ መንገዲ። እዚ እንታይ ማለት ኢልና? ኣብዚ ምንባር ማለት። ካልኣይ ምቕማጥ። ካልኣይቲ ቀቢልና ኢና ምቕማጥ እዩ። ምቕማጥ ማለት ከ እንታይ ማለት እዩ? እንድሕር ርኢናዮ፣ ሕጂ ጉያ ጉያ እንዳኾነ ግዜ ስለ ዝኣኸለኒ። ምቕማጥ ማለት ከ ካልኣይ ሂበ ኣለኹ። ማርያም ድሕር ርኢናያ፣ ማርያም ምስ ማርታ ሲ የሱስ ክርስቶስ ናብ ቤቶም ምስ መጸ፣ ማርያም ዝሓረየት እንታይ ሓርያ ማርያም? ኣብ እግሪ የሱስ ምቕማጥ እዩ ሓርያ። ማርታ ከ እንታይ ሓርያ? ናብዘን ናብዘን ሓርያ። ስለዚ ንየሱስ ምጥማት ማለት ኣብ እግሪ የሱስ ኮፍ ምባል ማለት ብኻልእ መንገዲ። በቃ ኮፍ ምባል፣ ንየሱስ ጥራይ ምስማዕ፣ ድምፁ ጥራይ ምስማዕ። በቃ ድምፁ ጥራይ ምስማዕ። እንዳ ርኢናን ኣፈላላይ ኮይኑ እዩ። ሓወን መይቱ፣ ደሓር መፅያ መከራ፣ ክርስትያን መዓስ ይፍለጥ ኢልኩም ኣብ መከራ፣ ክርስትያን መዓስ ትፍለጥ ኣብ መከራ፣ ክርስትያን እኮ መዓስ ትፍለጥ ኣብ መከራ። ገለ ንየሱስ ተኣሚኖም ይወፁ፣ ገለ ንየሱስ ክሒዶም ካን ኣብ ገለ ፍለዩ። ከምኡ እኳ ሓንሳ ሓንሳ ክርስትያን ደሪኦሞም ኣብ ዘመናት ሙሉ መዓስ እዮም ክርስትያን፣ እቶም ፅሬት ክርስትያን ይፍለጡ ኣብ መከራ እዩ። ሓንሳ ሓንሳ ኣየናይ እዩ እቲ ንኣምላኽ ብውሽጢ ስዒብዎ ዝኸይድ ዘሎ? ኣየናይ እዩ እቲ ላንጋ ላንጋ ከይድ ከሎ? መዓስ ትመፅእ ሓዊ? ሓዊ ድሕሪ መፅያ እኳ ምፍላይ ትኸውን። እቶም ጨካናት ሽዑ እንታይ ይጭክኑ ይኸዱ። ዋላ ድሕሪ ኣብ የሱስ ክርስቶስ እኳ መከራ ምስ መፀ ከሎ እኳ ሃዲሞም ከዮም። ገለ ሃድሙ፣ ገለ ኮኑ፣ ገለ ገለ ኮኑ፣ ውሕዳት እዮም ተሪፎም። ስለዚ ኣብዚ ድማ እንታይ ማርያም ከዓ፣ ማርታን ማርያም ከዓ ሓወን ክልተ ሽዑ ተገሊፃ ምሽ መይትዩ፣ ጨንዩ፣ ኣይትሓዞ፣ ኣይትቕረቦ፣ ግደፍ ክትብሎ ጀሚራ። እምበር ከሲ እያ ተመሊኣ ነይራ ማርታ ማለት እዩ። ማርታ ድሒና እያ ናይ ጎይታ እያ። ነገር ኣብቲ ምድሪ ከላ ግና እቲ እምነታ ግና ቁርተይ ጎዲላ ከም ዝነበረ እምበር ድሕንቲ እያ ንጎይታ ከይዳ ኣማኒት እያ። ኢየሱስ ጎይታ እዩ። ማርያም ግና እቲ ትሰምዖ ዝነበረት፣ እቲ ተሰምዖ ተስተንፍሶ ስለ ዝነበረ ሲ በቃ ዘረቦስ ኣንቢዕዎ። ሽዑ መፅያስ ሓወይ ገለ መለ ናይ ማርታ እኳ ኣንቢዕዎ ድዩ? ማርታ ተዛሪባ፣ ልክዕ ከም ተዛሪባ ተኮላ ናይ ማርታ ኣይዓጀቡን። ምክንያቱ ብእምነት ስለ ዘይኮነ። ናይ ማርያም ግና እንታይ ኢሉ? ክዳፋነቕ ከላ ሰምዕ፣ ድፍነቕነቕነቕነቕ ኢሉ የሱስ። ተዳፋነቐ፣ እንኳዕ በኸየ ትብለና። እምበር ከእምነት ናይ እግዚኣብሔር ነገር ተለዓዓል እያ። ብእምነት ትገብሮ ተለዓዓል እያ። ስለዚ ብማርታ ኣልኣዛር ኣይምተሰን፣ I'm sure ኣይምተሰን ነይሩ። ብማርያም እዩ፣ ብእምነት ናይ ማርያም እዩ ኣልኣዛር ተሲኡ። ደሓር ይበሉ ኣልዕልዎ፣ ማርያም ምስ መፀት ይልዕሉ ተባሂሉ፣ ኣልዕልዎ ተባሂሉ። ኢየሱስ ጎይታ እዩ። ስለዚ ካልኣይ ኣብ ኢየሱስ ምቕማጥ ማለት እዩ። ሳልሳይ ምምልላስ ማለት እዩ። ህይወት ብመንፈስ እንተ ኣሊናሲ ብመንፈስ ከዓ ንመላለስ። ሕጂ ንየሱስ ምጥማት ማለት ሲ ኣብኡስ ምምልላስ ማለት እዩ። ኣብ ናይ የሱስ ነገስ ክትመላለስ ክትል ኣለካ። 10 ጥቕሲ ልቀልኩም እየ፣ ክትመላለስ ኣለካ። ሓደ ግዜ ላባን ንያዕቆብ ዓሚፅዎ፣ ዓሚፅዎ። ምስ ዓመፆ፣ ሕጂ ናብ ዓዲ ክኸይድ ደልየ፣ በጃኻ ንብረተይ ሃበኒ ኢልዎ። እንዳ ዓመፁ ጥቕሚ ሰበሮ ግን ሓንቲ ነገር ንሰማማዕ ኢልዎ። በጃ ሓንቲ ነገር ንሰማማዕ። ሽዑ እዚአን ከብቲ ናትካ ኢልዎ፣ ኣብ ሓደ ነቕምጠን፣ ኩለን ካልእ ሕብሪ ዘለወን፣ እንኳ ዕምብሬ ዘበላ ካልእ ሕብርታት ዘለወን ኢልዎ። ይፈለያ፣ ናብዚ ይኹን፣ ይፈለያ። እዚአን ናትካ እየን። እዚአን ብምሉአን ጸዓዱ ዝኾነ ግና ምሳይ ይኹና። ብድሕሪኡ ግና ካብዚኦም ብምሉአን ጸዓዱ ዘበላ፣ መቸም ጸዓዳ በጊዕ ጻዕዳ ትወልድ መስለኒ። ጸዓዱ እዚኦም ከዓ ጣልማዚ ጸዓዳ ዘበላ ግና ኣነ ሒዘን ክኸይድ እየ። ካብዚአን ግና ካልእ ሕብሪ ዝወለዳ፣ ጻዕዳ ዘበላ እንድሕር ወሊደን፣ ውላድ ድሕር ወሊደን፣ ካልእ ሕብሪ እንድሕር ወሊደን ንዓይ ይኹና ስን ኢልዎ። ብኣ ተሰማሚዖም። ሕራይ ኢልዎ። ቅድም እተን ካልእ ሕብሪ ዘለወን እኳ ጸሊምን ጻዕዳን ገለ ዘለወን ተፈልየን እየን። ናብ ላባን ከይደን ብሙሉአን። ሕጂ ያዕቆብ ሒዝዎም ዝወፍር ዘሎ ግን እንታይ እዮም? ብሙሉአን ሓደ ዓይነት ሕብሪ ዘለወን እየን። ሕጂ ካብተን ሓደ ዓይነት ሕብሪ ዘለወን ካብኡ ሽዑ ካልእ ሕብርታት ዘለወን ሽዑ ናይ ያዕቆብ ክኾና ማለት እዩ። በቲ ስምዕ። ሕጂ በቲ ባዮሎጂካል ኣይመጽን ይመስለኒ። ጸሊም ጸሊም ዝወልድ ምሽ ከምኡ እዩ ምሽ? ዳርጋ። ጸለም ስለ ዝኾነ ጻዕዳስ የለን ማእኸልና ኩላትና ሲ። መቸም ኣብዚ ጥልያን ኣለና ድዩ? የብልና። መቸም ኣንደርሶን ከኣ ንባዕሉ ዘይመስልኒ። ስለዚ እቲ ዘርኢ ሶስት ያለው ማለት እዩ። ዝኾነ ዘርእስ ንዑ ድመስል እዩ ዘምጽእ። ስለዚ ሕራይ ተባሂሎም ደሓር ያዕቆብ በሊሕ ብናይ እግዚኣብሔር ነገር በሊሑ እንታይ ገይሩ ሽዑ? ዕንጨይቲ ምጽኡ። ሓንቲ ዕንጨይቲ ምጽኡ። ነቲ ዕንጨይቲ እንታይ ገይርዋ? ብሓዊ ኣቃጺልዋ። እቲ ሓዊ ሕጂ ጸሊምን ጻዕዳን፣ ጸሊምን ጻዕዳን፣ ጸሊምን ጻዕዳን ኮይና ማለት ብካልእ መንገዲ። ኣብዚ ኣብቲ እንድሕሪ ኣብ 30 ኣለኩም ተጻሒፉ ኣሎ። እቲ ትግርኛ ኩሉ ዝበለ እዩ ኣብኡ ዘሎ፣ ግን 30 ተጻሒፍኩም ኣሎ። ኣብ 30 ናብ ዘፍጥረት ማለት እዩ። ካብ 30 እስካብ 31 ዝያዳ። ደሓር ከምኡ ጌርታ ይብለና ሽዑ ማይ ክሰትያ ከለዋ ገበላ ዝበሃል እንታይ እዚ ናይ ማይ ዝሰትያ ልሰን? ጋብላ። ጋብላ። ጋብላ ኣሎ፣ ፕሬዝ ጋድ፣ ተባረኽ። ሕጂ ኣብ ጋብላ ምስ መጻ እተን ኣባጊዕ፣ እንኳ እተን ኣጣል፣ እሳ እንታይ ገብር? እቲያ በትሪ ኣብኣ ይገብራ። ኣብኣ ምስ ገበራ ሽዑ እንታይ ይብለና መጽሓፍ ቅዱስ? ኣብኡ ምስ ወጻ እተን ኣጣል ይኹን እተን ኣባጊዕ እንታይ ይትለዋ ነበራ ይብለና። ይትለዋ ማለት እዩ። እንታይ ማለት እዩ ይትለዋ? ኩርምሽ። ይትለዋ ማለት ሲ ኣእምሮአን ሲ ይቅየር ነበረ። ምሻለት እንኳ እቲ ናተን ሲ እንዳተቐየረ ይኸይድ። ሕጂ ቀጻሊ ማይ ኣሎ፣ እሱ ኸ ናብቲ ጋብላ ይዘምጸን፣ ኣብኡ ይሰቲ ቀጻሊ ይዘምጸን፣ ኣብኡ ብለናስ ቀጻሊ ይዘምጸን፣ የምጸን ሎማዓንቲ፣ ኣብኣ የቕምጣ፣ የምጸን ካልኣይቲ፣ ኣብኣ ከትያ በትሪ የቕምጣ፣ ሳልሰይቲ የምጸን፣ ኣብኣ የቕምጣ፣ ራብዐይቲ የምጸን፣ ኣብኣ የምጸን። ሽዑ እቲ በትሪ ምስቲ ዓረርባይ ዝብሎም፣ ዓረርባይ ገይሩ እዩ ክሳብ ገይሩ ዘሎ፣ ይትለዋ ነብራ ኣለና። እንኳ ተቐይረ፣ ኣእምሮ እንዳተቐይረ፣ እንዳተቐይረ፣ ህይወት እንዳተቐየረ። እቲ ነገር ብምሉእ ሲ በቲ ዝርእዮ፣ በቲ ዝርእዮ፣ በቲ ዝርእዮ፣ በቲ ክምላእ ክዝረፍ ጀሚሩ ማለት እዩ። ደሓር እብለና፣ ደሓር እቲ ክስታይ ምስ ኮነ ሽዑ ብምሉእ እተን ኣባጊዕ ድማ ዓረርባይ ወለዳ ይብለና። ዘገርም እዩ። ኢየሱስ ጎይታ እዩ። ስለዚ ናብ ክርስቶስ ክትጥምት ከለኻ፣ እንኳ ናብ ክርስቶስ ክትጎይ ከለኻ፣ ንዒኻ ትፈሪ። ኧረ ንዒኻ ትፈሪ። ንዒኻ ትፈሪ። ኧረ ንዒኻ ትፈሪ። ንዒኻ ትፈሪ። ኢየሱስ ጎይታ እዩ። ስለዚ ቀጻሊ ናብ ማይ ክብለና ከሎ፣ ናብ ናይ እግዚኣብሔር ነገር ከሎ፣ ማይ ክብለና ከሎ፣ ናብ ማይ ዝወስደን ነይሩ። ናብ ናይ እግዚኣብሔር ነገር ጥራይ ክወስደን ከሎ፣ ናብ ቃል ኣምላኽ ጥራይ ክወስደን ከሎ፣ ናይ እግዚኣብሔር ነገር ክወስደን ከሎ፣ ከምኡ ድማ ይፈርያ ከም ዝነበራ ይነግረና። ኢየሱስ ጎይታ እዩ። ስለዚ ኣብ ናይ መወዳእታ ማለት እዩ እዚኣ ሰይጣን መን እዩ ክጥምት ድሕር ደሊካ? ኣብዚ ናይ ሰይጣን ክጥምቶ ዝደሊ ንስጋኻ ክጥምተካ ዝደሊ ሰይጣን። ሰይጣን ሓደ ነገር ዕላማ ኣለዎ። ዊን ናብ ዝበዝሕ ሰይጣን ክጥምተካ ዝደሊ ናብ ስጋኻ እዩ። ብኽእለተይ፣ ብሓይለይ፣ ብቕልጽመይ። ኣላ ኣብ ዓድና ማምሽ ከምዚ ኣብ ስኢዳ ኣላ። ኩላትና ቅድም ኣብ ኤርትራ ኣመንቲ ኮለና ኣብ ጥቃ ሚኒስትሪ ትምህርቲ ኣለዉ። ሕጂ ኣብኡ ዳኻት ኮኸላ ኣላ ከምዚ ዝበለት ቅልጽም ኣላ ከምዚ ኢላ። እዋይ፣ ኣታ እዚኣ መጺኡ ትሰብረና ደስ ኢና ኢና ንብል። ኣመንቲ ኮልና እዩ። ምኽንያቱ ቅልጽም ማለት ብሓይለይ ማለት ሓይሊ ኣምላኽ ኢለ ማለት ኢኻ ትብል ኣለኻ። ንኣምላኽ ትኽሕድ ኢኻ ዘለኻ። ሕጂ እዚ ክሕደት እዩ። በቃ፣ ከይዳ ኣላ ከምዚኣ ኢላ ገለ መለ። ሕጂ ኣመንቲ ኢና ንኾን ኢና። ኣታ እዚኣ ዝቆርጸና ደስ ኢና። ኢየሱስ ጎይታ እዩ። ሰይጣን ዝሊኻ፣ በቃ፣ ብሓይለይ ክትብል፣ ብቕልጽመይ፣ ብኽእለተይ። ሓደ ነገር ይከናወንካስ ብሓይለይ። ይሰልጠለይ ብኽእለተይ፣ ብመንፈዓተይ፣ ብኣእምሮይ፣ ብፍልጠተይ፣ ብትምህርተይ፣ ብኽእለተይ፣ ብጉያይ፣ ብቋንቋይ። ክትብል ክትጅምር ከላ፣ ሰይጣን ኣብዚኤን ገዛ ክትሃንጽ እዩ ዝደልየካ። ኣብዚኤን ገዛ ተሃኒጽካ ሕጉስ እዩ። ሽዑ እዚኤን ኣምላኽ ይርእያኻን እየን። ሓደ ነገር ሰልጠካ ምሽ ብኽእለተይ እንደ ገይረዮ። እዚኣ ተስ ብናተይ ሓይሊ እኳ ገይረዮ። እዚ ኣነ ተዛሪበ ጣዕጣዕም ሰብኩስ።